ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ሃሌሉያ። ኩሉና ሃሌሉያ። ብናይ ጸሎት መንፈስ ኮይንና ሃሌሉያ ፕሮግራምና ክንጅምር ኢና። እግዚኣብሔር ይመስገን። ሃሌሉያ። እስከ ኩሉና ንእግዚኣብሔር እንዳመስገናዮ፣ እግዚኣብሔር ረዲእና ኣብዚ ቦታ እዚ ክንርከብ ዝረድአና ንሱ እዩ እሞ ሃሌሉያ። ስልኡ እንዳሓሰብና ንኣምላኽና እንዳመስገና ሃሌሉያ። ናብ ናይ ጸሎት መንፈስ ክንከውን ኢና። እግዚኣብሔር ይመስገን። ረዲእካኒ ኢኻ እሞ ባርኸካ ኣለኹ ክንብሎ ኢና። ኣምላኽ ይመስገን። ሃሌሉያ። ተባረኽ ኣቦ። ሃሌሉያ። ኣብዚ ክቡር መኣዲ እዚ ስለ ዘምጻኻኒ ንበሎ። ሃሌሉያ ኣሕዋተይ። ብዙሓት ነዚ ዕድል እዚ ክረኽብዎ ዘይከኣሉ ኣለዉ። ሃሌሉያ። ንሕና ግን ናይ እግዚኣብሔር ምሕረት ረዲእና ካብ ዓመት ንዓመት ተሳጊርና ከምዚ ኢልና ምስ ኣሕዋት ተኣኪብና ንኣምላኽና ከነመስግን ዝረድአና እግዚኣብሔር እሞ ክብሪ ንስሙ ይኹን። ሃሌሉያ። ሃሌሉያ ኣቦ። ንባርኸካ ኣለና መንፈስ ቅዱስ። ንባርኸካ ኣለና ኣቦየ። ሃሌሉያ። ሕጂ እውን እንሀለ ኣብ ቅድሚኻ ቀሪብና ኣለና ንበሎ። ሃሌሉያ። ሃሌሉያ። ኣብ ቅድሚኻ መፂአ ኣለኹ ንበሎ። ሃሌሉያ። ሃሌሉያ ኣቦ። ኣብ ቅድሚኻ መፂአ ኣለኹ እግዚኣብሔር ኣቦ። እንሆ ክዓጥነልካ ኣብ ቅድሚኻ ተቐሪበ ኣለኹ። ክባርኸካ ኣብ ቅድሚኻ ቀሪበ ኣለኹ። ክዝምረልካ ከምልኸካ ንበሎ። ሃሌሉያ። ተቐበሎ መዝሙረይ፣ ተቐበሎ ኣምልኾይ ንበሎ ኣሕዋተይ። ሃሌሉያ። ምምጻእና ንኸንቱ ከይከውን። ሃሌሉያ። ምላሽ ፍቕርና ሃሌሉያ ምምስጋን ኣሕዋተይ። ሃሌሉያ። ካልእ ንገብሮ ነገር የብልናን ንሕና። ምኽንያቱ የሱስ ክርስቶስ ከምኡ ኢሉ ቃል ኣምላኽ ክዛረብ ከሎሲ የሱስ ክርስቶስ ኣብ መስቀል ተሰቒሉ ድሓር መወዳእታ ተፈጸመ ኢሉ። ሃሌሉያ። እግዚኣብሔር ይመስገን። ንሕና ንገብሮ ነገር ምንም ነገር የለን። ሃሌሉያ። ናትና ድርሻና ኣብ መኣዱ ምቕራብ እዩ በቃ። ናትና ድርሻና ኣብ ቤቱ ምርካብ እዩ። ናትና ድርሻና ንዕኡ ምምስጋን እዩ። ምንም ካልእ ንገብሮ ነገር የብልናን ኣሕዋተይ። ሃሌሉያ። ሃሌሉያ። ተባረኽ ኣቦ። ሃሌሉያ። ሎማዓንቲ ምርኻብ ይኹነለይ ንበሎ ኣሕዋተይ። ሎማዓንቲ ከም ዝመፀኽዎ ከይምለስ ርድአኒ ንበሎ። ሃሌሉያ። ንዛረቦ ንእግዚኣብሔር። ሃሌሉያ። ኣሎ እሱ ኣብ ማእከልና ኣሎ እሱ። ሃሌሉያ። እዚ ጉባኤ እዚ ጉባኤ ህያዋን እዩ ኣሕዋተይ። ሃሌሉያ። እቲ እዝኒ ዝሰምዐ፣ እቲ እዝኒ ዝመሃዘ፣ እቲ እዝኒ ዝፈጠረ ይሰምዕ እዩ ኣሕዋተይ። እቲ ኣዒንቲ ዝመሃዘ እውን ከምኡ ይርኢ እሞ እግዚኣብሔር ሃሌሉያ ኣብ መንጎና ኣሎ ክሰምዐና፣ ጸሎትና ክሰምዕ፣ ኣምልኾና ክቕበል ባህ እንዳበሎ ተጸባቢ መንጎና ኣሎ። መንፈሱ ኣብ ውሽጢ ኣብ ማእከልና ኣሎ ኣሕዋተይ። ሃሌሉያ። ኣነ ዝደሊ ህልውናኻ እየ ንበሎ ኣሕዋተይ። ሃሌሉያ። ኣብዚ መፂአ ከም ዝነበርክዎ ከይምለስ ህልውናኻ፣ ህልውናኻ ደሊ ኣለኹ ንበሎ ኣሕዋተይ። ህልውናኻ በቃ ህልውናኻ ንበሎ። ሎማዓንቲ ናቱ ምህላው እቲ ውሽጥና ዘሎ ተባራቢሩ ተንቀሳቒሱ ሃሌሉያ ከም ሓድሽ ሰባት በቃ በርቲዕና ንቤትና ክንምለስ ኢና ኣሕዋተይ። ሃሌሉያ። ኣነ ዝደሊ ህልውናኻ እዩ ንበሎ። ህልውናኻ በቃ ህልውናኻ ክስምዐኒ፣ ፐርሰናል ክስምዐኒ፣ ናይ ሰንበት ሰንበት ናይ ቸርች ጥራሕ ክንከውን ደይኮነስ ፐርሰናል በቃ ኣብ ምእታውና፣ ኣብ ምውፃእና፣ ኣብ ምድቃስና በቃ ህልውና እግዚኣብሔር ክስምዐና ፊል ክንገብሮ። ሃሌሉያ። ሃሌሉያ። ከም ንበሎ ኣሕዋተይ። ሃሌሉያ። ሃሌሉያ፣ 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 ሃሌሉያ። ህይወትና መታን ክጥዕመልና፣ ህይወትና መታን ክምቅረልና፣ ካብቲ ክርስትያን ደይኮነ ዝተለወጠ ህይወት መታን ክንነብር ህልውንኡ ፊል ክንገብር ክንክእል ኣለና ኣሕዋተይ። ሃሌሉያ። ኣብ ድኻምና ዘበርትዓና፣ ዘሳግረና፣ በቃ ዘማኽረና። ሃሌሉያ። መንፈስ ኣምላኽ ከም ካልእ ኣይኮነን። በቃ ኣይቅየርን እዩ፣ ኣይለዋወጥን እዩ። ክንደክም ኣይለዋወጥ፣ ክንብርትዕ ኣይንለዋወጥ። ሃሌሉያ። ሓንትስ ንዑ ጥራሕ ፊል ምዃን ይኹነልና። ሃሌሉያ። ንዑ ጥራሕ በቃ ታች ንግበሮ። ሃሌሉያ። ምስኡ ጥራሕ ኮኔክት ምዃን ይኹነልና ሎማዓንቲ። ሃሌሉያ። በቃ መዛምራን ከምልኹ ከለዉ ምስኡ ኮኔክት ምዃን፣ ቃል ኣምላኽ ክንመሃር ከለና ምስኡ ኮኔክት ምዃን ጥራይ ይኹነልና ኣሕዋተይ። ሃሌሉያ። ዕላማና ምስ መንፈስ ኣምላኽ ኮኔክት ምዃን እዩ። ካልእ ምንም ዕላማ የብልናን። ሃሌሉያ። ነዚ ይጸምኦ ኣለኹ ንበሎ ሎማዓንቲ። ሃሌሉያ። ይጸምኦ ኣለኹ ንበሎ። በቃ ኣፍና ከፊትና ይጸምአካ ኣለኹ እንተኢልናዮ እግዚኣብሔር ክርከበልና ብዓጻጽፍቲ እኳ ደኣ ጎዳድና ክመልእ እሙንን ጻድቕን እዩ ኣሕዋተይ። ሃሌሉያ። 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 ካብቲ ናይ ዘለኣለም ማያት ህይወት ከስየና እሱ ድሉው እዩ ኣሕዋተይ። ሃሌሉያ። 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 እኔ የምፈልገው አንተን ነው፣ አንተን ነው፣ አንተን ነው። ሌላው በሙሉ ቀሪነው፣ ቀሪነው፣ ቀሪነው። ውስጥ የምፈልገው አንተን ነው፣ አንተን ነው፣ አንተን ነው። ሌላው በሙሉ ቀሪ ነው፣ ቀሪ ነው፣ ቀሪ ነው። ሃሌሉያ። ካልእ ብምሉኡ ይተርፍ እዩ። ሃሌሉያ። በቃ ይስገር እዩ። ሃሌሉያ። ሎማዓንትላ ጽባሕ ተመሊስና ሎማዓንቲ ንረኽባን ኢና። ሃሌሉያ። ናይ እግዚኣብሔር መንፈስ ግን ንዘለኣለም ኣብ ውሽጥና እዩ ኣሕዋተይ። ንዘለኣለም ከበርትዓና ኣብ ውሽጥና እዩ። ሎማዓንቲ ኮኔክት ምዃን ምስኡ ይኹነልና ንበል። ሃሌሉያ። ሃሌሉያ። ይፍለይ እሱ። ሃሌሉያ። ናይ እግዚኣብሔር መንፈስ ፊል ክትገብር ተደኣ ጀሚርካ ይፍለይ እዩ። ናብራኻ ይፍለይ እዩ። ብሰባት ክረአ ከሎ ኣብ ከቢድ ህይወት እኳ እንተለኻ እትነብሮ ናብራ ግን ካልእ ዓይነት ናብራ እዩ ኣሕዋተይ። ሃሌሉያ። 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 አውቀዋለሁ ጠረንህ መዓዛ ይለያል ጌታ፣ እሱ ሳገኝ እረካለሁ፣ ምድር ላይ መኖሬ ላፍታ። ሃሌሉያ። አውቀዋለሁ ጠረንህ መዓዛ ይለያል ጌታ፣ እሱ ሳገኝ እረካለሁ፣ ምድር ላይ መኖሬ ላፍታ። ሃሌሉያ። እንደማይወጡበት እንደ ጠሊቅ ባህር ናፈቀኝ ካንተ ጋር በመንፈስ መሰወር፣ ናፈቀኝ ካንተ ጋር በመንፈስ መሰወር። ሃሌሉያ። ከምኡ በልዎ ኣሕዋተይ። ሃሌሉያ። ናፊቕኒ ኣሎ ብመንፈስካ ክስወር በልዎ ኣሕዋተይ። ሃሌሉያ። ልማድ ኮይንና ኣይኮነን ነምልኽ፣ ልማድ ኮይንና ኣይኮነን ንዝምር፣ ልማድ ኮይንና ሰንበት ስለ ዝኾነ ኣይኮነን ንመላለስ ኣሕዋተይ። ሃሌሉያ። ናይ እግዚኣብሔር ጠረን ይለያል ኣሕዋተይ። ሃሌሉያ። እሱ ንናፍቆ ሎማዓንቲ ናብኡ ምርኻብ ይኹነልና ኣሕዋተይ። ሃሌሉያ። ሃሌሉያ፣ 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 ሃሌሉያ። አውቀዋለሁ ጠረንህ መዓዛ ይለያል ጌታ፣ እሱ ሳገኝ እረካለሁ፣ ምድር ላይ መኖሬ ላፍታ። እንደማይወጡበት እንደ ጠሊቅ ባህር ናፈቀኝ ካንተ ጋር በመንፈስ መሰወር፣ ናፈቀኝ ካንተ ጋር በመንፈስ መሰወር። ሃሌሉያ፣ ሃሌሉያ። ሎማዓንቲ ምስኡ ምርኻብ ይኹነልና ኣሕዋተይ። ሃሌሉያ። ሎማዓንቲ ብመንፈሱ ምስዋር ይኹነልና ኣሕዋተይ። ሃሌሉያ፣ ሃሌሉያ። ከም ዝመፀናዮ ንምለስ ኢና ኣሕዋተይ። ሃሌሉያ። እግዚኣብሔር መንፈስ ኣምላኽ ኣብ ማእከልና እዩ ዘሎ ኣሕዋተይ። ሃሌሉያ። ማንም ሰብ ከም ዝመጾ ኣይምለስን እዩ። ሃሌሉያ። ካብ ህላውነቱ ዝተላዕለ፣ ሃሌሉያ፣ ካብ ምርኻቡ ዝተላዕለ፣ ሃሌሉያ፣ ሒዝናዮ ዝመፀና ኩሉ ኣራጊፍናዮ ክንምለስ ኢና ኣሕዋተይ። ሃሌሉያ። ኣምላኽና ይኽእል እዩ። ሃሌሉያ። ዓቢ ኣምላኽ ኢና ነምልኽ ኣሕዋተይ። ሃሌሉያ። ንሱ ገና በቃ ይሰርሕ ኣሎ። ሃሌሉያ። ኣብ ዙፋኑ ኮይኑ ይሰርሕ ኣሎ። ሃሌሉያ። ነገራትና ኣራጊፍና ክንከይድ ይኽእል እዩ እግዚኣብሔር። ሃሌሉያ፣ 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 ሃሌሉያ። ተባረኽ መንፈስ ቅዱስ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ኣሜን። ነቶም ዝጽውዑኒ ዝርከበሎም፣ ነቶም ዝደልዩኒ ዝርከበሎም። ብሓቂ እግዚኣብሔር ይርከብ እዩ። ኣብ ጸሎትና ይርከብ እዩ። ኣብ ነገርና ይርከብ እዩ። መልሲ ናይ ሕቶና ንሱ እዩ። እሱ ፈሊጥና ኣእዳውና ምስናይ ልብና ናባኻ ንቐርብ ኣለና ክንብሎ ኢና። ሃሌሉያ። እወ፣ ንርእስና ቅዱስ መስዋእቲ ጌርና ኣብ ቅድሚኡ ኸነቕርብ ኢና። እግዚኣብሔር፣ ሃሌሉያ፣ ሃሌሉያ። ሃሌሉያ። ትፈልጦ እንዲኻ ንልበይ፣ ትፈልጦ እንዲኻ ንውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ትፈልጦ እንዲኻ ንልበይ፣ ትፈልጦ እንዲኻ ንውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ትፈልጦ እንዲኻ ንልበይ፣ ትፈልጦ እንዲኻ ንውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ካብ ዝፈልጠካ፣ ካብ ዝፈልጠካ፣ ካብ ንእስነተይ ንስኻ እንዲኻ ንዓይ ጽምኣተይ። ኣነ ዝደሊ ንዓኻ ልበይ ሃረርቱ፣ ንመንፈስካ ንዘለኣለም ምርጫ። ኣነ ዝደሊ፣ ኣነ ዝደሊ ንዓኻ ልበይ ሃረርቱ፣ ንመንፈስካ ንዘለኣለም ምርጫ ኢኻ። ትፈልጦ፣ ትፈልጦ እንዲኻ ንልበይ፣ ትፈልጦ እንዲኻ እቲ ውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ትፈልጦ እንዲኻ ንልበይ፣ ትፈልጦ እንዲኻ እቲ ውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ጽምኣትና የሱስ፣ ጽምኣትና ኣቦ፣ ህላውነትካ ይምልኣዮ ቤትና፣ ህላውነትካ ይምልኣዮ ውሽጥና። ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ክኣቱ፣ ክኣቱ ናብ ቅድስተ ቅዱሳን፣ ክዓግተልካ ነቲ ክቡር ዕጣን፣ ናብ ርእሰይ ዝሰብሮ ኣብ እግርኻ፣ ክብረይ ኩሉ ይግዛእ። ክኣቱ፣ ክኣቱ ናብ ቅድስተ ቅዱሳን፣ ክዓግተልካ ነቲ ክቡር ዕጣን፣ ናብ ርእሰይ ዝሰብሮ ኣብ እግርኻ፣ ክብረይ ኩሉ ይግዛእ። ክኣቱ፣ ክኣቱ ናብ ቅድስተ ቅዱሳን፣ ክዓግተልካ ነቲ ክቡር ዕጣን፣ ናብ ርእሰይ ዝሰብሮ ኣብ እግርኻ፣ ክብረይ ኩሉ ይግዛእ። ኣብ ህላውነትካ፣ ህላውነትካ እዩ ንዓይ ህይወተይ፣ ምህላው ናትካ ሰይፊ፣ ሰይፊ ሓበነይ። ህላውነትካ ጣዕሚ ህይወተይ፣ ጣዕሚ ህይወተይ፣ ምህላው ናትካ መልሲ፣ መልሲ ናይ ሕቶይ። ኣብቲ የሱሰይ ዝርከበሉ ዕጋበት ኣሎ ምልኣት ኩሉ። ኣብቲ የሱሰይ ዝርከበሉ ዕጋበት ሓበነይ ህላውነትካዩ ጣዕሚ ህይወተይ ምህላው ናትካ። መልሲ ናይ ሕቶይ፣ መልሲ ናይ ሕቶይ ኣብቲ የሱሰይ ክርከበሎ ዕጋበት ኣሎ ምልኣት ኩሉ። ኣብቲ መንፈስካ፣ ኣብቲ መንፈስካ ዝርከበሎ ዕጋበት ኣሎ። ኣብቲ የሱሰይ፣ ኣብቲ የሱሰይ ዝርከበሎ ዕጋበት ኣሎ ምልኣት ኩሉ። ኣብቲ መንፈስካ፣ ኣብቲ መንፈስካ ዝርከበሎ ዕጋበት ኣሎ ምልኣት ኩሉ። ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ፣ ኣየ፣ ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ። ክኣቱ፣ ክኣቱ ናብ ቅድስተ ቅዱሳን፣ ክዓጥነልካ ነቲ ክቡር ዕጣን፣ ናርዶሰይ ዝሰብሮ ኣብ እግርኻ፣ ክብረይ ኩሉ ይገዛእ። ክኣቱ፣ ክኣቱ ናብ ቅድስተ ቅዱሳን፣ ክዓጥነልካ ነቲ ክቡር ዕጣን፣ ናርዶሰይ ዝሰብሮ ኣብ ቅድሜኻ፣ ክብረይ ኩሉ ይግዛእ። ትፈልጦ እንዲኻ ንልበይ፣ ትፈልጦ እንዲኻ ንውሽጠይ፣ ብኻልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ትፈልጦ፣ ትፈልጦ እንዲኻ ንልበይ፣ ትፈልጦ እንዲኻ እቲ ውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ካብ ዝፈልጠካ፣ ካብ ዝፈልጠካ፣ ካብ ንእስነተይ ንስኻ ዲኻ ንዓይ ጽምኣተይ። ኣነ ዝደሊ ንዓኻ ልበይ ሃረርቱ፣ ንመንፈስካ ንዘለኣለም ምርጫይ። ኣነ ዝደሊ፣ ኣነ ዝደሊ ንዓኻ ልበይ ሃረርቱ፣ ንመንፈስካ ንዘለኣለም ምርጫይ ኢኻ። ትፈልጦ፣ ትፈልጦ እንዲኻ ንልበይ፣ ትፈልጦ፣ ትፈልጦ እንዲኻ እቲ ውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ትፈልጦ እንዲኻ ንልበይ፣ ትፈልጦ እንዲኻ እቲ ውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ሃሌሉያ። ትፈልጦ እንዲኻ ንልበይ፣ ትፈልጦ እንዲኻ እቲ ውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ሃሌሉያ። ሃሌሉያ። ስሙ ይባረኽ። ደጊምና ድማ ነዚ ኣምላኽ እዚ ከነምልኾ ኢና። እግዚኣብሔር ይመስገን። ሃሌሉያ። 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 ንጸሎትና ዘይንዕቕ ኣምላኽ። ሃሌሉያ። ንሱ ህያው እግዚኣብሔር ይመስገን። ኣብ ስርሑ ኣይጋገን እዩ። ኣብ ነገራትና ኣይድንጉን እዩ። እግዚኣብሔር ይመስገን። ሃሌሉያ። ሃሌሉያ። የብልካን እውን ምስ በሉኒ፣ ኣብቲ ኣጻምእ ረኺብካ ነፍሰይ ተኸናኺንካ፣ ከምኡውን ሓሊኻ ከይትጋገ ሽዑ ርኤካ። እቲ ምድረ በዳ፣ ምድረ በዳ፣ ጽሙይ በረኻ፣ ህይወተይ ከይጠፍእ እናሓለኻ፣ ጸላእተይ ኩሎም ምስ ከበቡኒ፣ መውጽኢ የብልካን እውን ምስ በሉኒ፣ ኣብቲ ኣጻምእ ረኺብካ ነፍሰይ ተኸናኺንካ፣ ከምኡውን ሓሊኻ ከም ዘይትጋገ ሽዑ ርኤካ። ከም ዘይትጋገ ርኤካ። ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣብ ስርሑ ከም ዘይጋገ ርእየዮ። ኣይጋገን ኢለ ጸዊዐዮ። ከም ዘይጋገ ኣብ ጸሎተይ፣ ኣብ ጸሎተይ ከም ዘይትድንጉ ርኤካ። ኣይትድንጉን፣ ኣይትድንጉን ኢኻ። ኣይትድንጉን፣ ኣይትድንጉን። ኣብ ስራሕካ፣ ኣብ ስራሕካ ከም ዘይትጋገ ርኤካ። ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን። ኣብ ስርሑ ከም ዘይጋገ ርእየዮ። ኣይጋገን ኢለ ጸዊዐዮ። ከም ዘይጋገ ኣብ ጸሎተይ፣ ኣብ ጸሎተይ ከም ዘይትድንጉ ርኤካ። ኣይትድንጉን፣ ኣይትድንጉን ኢኻ። ኣይትድንጉን፣ ኣይትድንጉን። እቲ ምድረ በዳ፣ ምድረ በዳ፣ ጽሙይ በረኻ፣ ህይወተይ ከይጠፍእ እናሓለኻ፣ ጸላእተይ ኩሎም ምስ ከበቡኒ፣ መውጽኢ የብልካን እውን ምስ በሉኒ፣ ኣብቲ ኣጻምእ ረኺብካ ነፍሰይ ተኸናኺንካ፣ ከምኡውን ሓሊኻ ከም ዘይትጋገ ሽዑ ርኤካ። ኣብ ስራሕካ፣ ኣብ ስራሕካ ከም ዘይትጋገ ርኤካ። ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣብ ስርሑ፣ ኣብ ስርሑ ከም ዘይጋገ ርእየዮ። ኣይጋገን ኢለ ጸዊዐዮ። ከም ዘይጋገ ብዓይኒ ኣብ ጸሎተይ፣ ኣብ ጸሎተይ ከም ዘይትድንጉ ርኤካ። ኣይትድንጉን፣ ኣይትድንጉን ኢኻ። ኣይትድንጉን፣ ኣብ ጸሎተይ፣ ኣብ ጸሎተይ ከም ዘይትድንጉ ርኤካ። ኣይትድንጉን፣ ኣይትድንጉን ኢኻ። ኣይትድንጉን፣ ኣብ ስራሕካ፣ ኣብ ስራሕካ ከም ዘይትጋገ ርኤካ። ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን። ኣብ ጸሎተይ፣ ኣብ ጸሎተይ ከም ዘይትድንጉ ርኤካ። ኣይትድንጉን ኢለ ጸዊዐዮ። ኣይፈርህን እየ፣ ኣይፈርህን እየ፣ ኣሎ እንዶ ምሳይ፣ ንቕድሚት እዩ ኩሉ መገዲ። ከምቲ ዝመጾ፣ ከምቲ ዝመጾ፣ እቲ ኣውሎ ንፋስ ተገኒሑ ብሓያል ኣየስጥማን እዩ፣ ኣየስጥማን እዩ መርከበይ ከቶ። ጎይታ ህይወተይ ኣብ ኣይትሰጥምን እያ፣ ኣይትሰጥምን እያ መርከበይ ከቶ። ጎይታ ህይወተይ ኣብ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ጎይታ የሱስ፣ ጎይታ የሱስ ኣሎ ምሳይ። በይነይ ኣይኮንኩን፣ በይነይ ኣይኮንኩን፣ ኣሎ ምሳይ። ኣይፈርህን እየ፣ ኣይፈርህን እየ፣ ኣሎ ከበርትዓኒ፣ ከበርትዓኒ ኣሎ ከለምልመኒ፣ ሃሌሉያ፣ ከለምልመኒ፣ ኣይፈርህን እየ፣ ኣይፈርህን እየ፣ ኣሎ ምሳይ፣ ከበርትዓኒ፣ ከበርትዓኒ ኣሎ ምሳይ፣ ከለምልመኒ፣ ከለምልመኒ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ወ ኣሎ ምሳይ፣ ኣሎ ምሳይ፣ ጎይታ የሱስ፣ ጎይታ የሱስ ኣሎ ምሳይ። ወ በይነይ ኣይኮንኩን፣ በይነይ ኣይኮንኩን፣ ኣሎ ምሳይ። ኣይፈርህን እየ፣ ኣይፈርህን እየ፣ ኣሎ ምሳይ። ከበርትዓኒ ኣሎ ምሳይ። ከለምልመኒ፣ ሃሌሉያ፣ ከለምልመኒ ኣሎ ምሳይ። ከበርትዓኒ፣ ከበርትዓኒ፣ ከበርትዓኒ ኣሎ ምሳይ። ከለምልመኒ፣ ከለምልመኒ ኣሎ ልዕሊ ማዕበል። ሃሌሉያ። ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ። ወልዕሊ ማዕበል፣ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ። እወ፣ ስለዚ፣ ሃሌሉያ፣ ቃል ኣሎኒ ዝተዋበኒ፣ ኣብ ልዕሊ ማያት ዘሰፍነኒ። ቃል ኣሎኒ ዝተዋበኒ፣ ኣብ ልዕሊ ማያት ልዕሊ ማዕበል፣ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ። እወ፣ ልዕሊ ማዕበል፣ ሃሌሉያ። ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ። ስለዚ ቃል ኣለኒ፣ ቃል ኣሎኒ ዝተዋበኒ፣ ኣብ ልዕሊ ማያት ዘሰፍነኒ። ቃል ኣሎኒ ዝተዋበኒ፣ ኣብ ልዕሊ ማያት ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ጎይታ የሱስ፣ ጎይታ የሱስ ኣሎ። እወ፣ በይነይ ኣይኮንኩን፣ በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን፣ ኣሎ ምሳይ። ከበርትዓኒ፣ ከበርትዓኒ፣ ኣሎ ከለምልመኒ፣ ከለምልመኒ። እወ፣ ኣይፈርህን፣ ኣይፈርህን፣ ኣሎ ምሳይ። በይነይ ኣይኮንኩን፣ ኣሎ ከበርትዓኒ፣ ከበርትዓኒ፣ ኣሎ ምሳይ። ከለምልመኒ፣ ከለምልመኒ፣ እወ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ጎይታ የሱስ ኣሎ ምሳይ። እወ፣ በይነይ ኣይኮንኩን፣ በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን፣ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ፣ ከለምልመኒ፣ ኣይፈርህን፣ ኣይፈርህን፣ ኣሎ ምሳይ፣ ከበርትዓኒ፣ ከበርትዓኒ ኣሎ፣ ከለምልመኒ፣ ከለምልመኒ ኣሎ ምሳይ፣ ከበርትዓኒ፣ ሃሌሉያ፣ ከበርትዓኒ ኣሎ ምሳይ፣ ልዕሊ ማዕበል፣ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ፣ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ። ስለዚ ቃል ኣሎኒ ዝተዋበኒ፣ ኣብ ልዕሊ ማያት ዘሰፍነኒ። ቃል ኣሎኒ ዝተዋበኒ፣ ኣብ ልዕሊ ማያት ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ጎይታ የሱስ፣ ጎይታ የሱስ ኣሎ ምሳይ። ኣይፈርህን፣ ኣሎ ምሳይ፣ ከበርትዓኒ፣ ከበርትዓኒ፣ ኣሎ ምሳይ፣ ከበርትዓኒ፣ ከበርትዓኒ፣ ኣሎ ከለምልመኒ፣ ሃሌሉያ፣ ከለምልመኒ፣ ኣይፈርህን፣ ኣይፈርህን፣ ኣሎ ምሳይ፣ በይነይ ኣይኮንኩን፣ በይነይ ኣይኮንኩን፣ ከበርትዓኒ፣ ከበርትዓኒ፣ ኣሎ ከለምልመኒ፣ ከለምልመኒ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ጎይታ የሱስ፣ ጎይታ የሱስ ኣሎ። እወ፣ በይነይ ኣይኮንኩን፣ በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን፣ ኣሎ ከበርትዓኒ፣ ከበርትዓኒ፣ ኣሎ ከለምልመኒ፣ ከለምልመኒ፣ ኣሎ ምሳይ። ሃሌሉያ። በይነይ ኣይኮንኩን፣ ኣሎ ምሳይ፣ ከበርትዓኒ፣ ኣሎ ምሳይ፣ ኣሎ ምሳይ፣ ኣይፈርህን፣ ኣሎ ምሳይ። ሃሌሉያ፣ ሃሌሉያ። ሃሌሉያ። ክብሩን ሰማያቱን ሸፍንዋል፣ ውበቱን ኣቤት እንደ እግዚኣብሔር ያለ ማን ነው? አቤት አቤት እንደ ኢየሱስ፣ አቤት አቤት፣ አቤት አቤት እንደ እግዚአብሔር ያለ ማን ነው? አቤት አቤት እንደ ኢየሱስ። ክብሩ ሰማያቱን፣ ክብሩ ሰማያቱን ሸፍኗል፣ ምስጋና ምድር ሁሉ ሞልቷል፣ ውበቱን እንደ ፀሐይ ያበራል። አቤት አቤት እንደ እግዚአብሔር ያለ ማን ነው? አቤት አቤት እንደ እግዚአብሔር ያለ ማን ነው? አቤት አቤት እንደ እግዚአብሔር ያለ ማን ነው? አቤት አቤት እንደ ኢየሱስ ያለ ማን? ክብሩን ሰማያቱ፣ ሰማያቱን ሸፍኗል፣ ምስጋናን ምድር ሁሉ ሞልቷል፣ ውበቱን እንደ ፀሐይ ያበራል። አቤት አቤት እንደ እግዚአብሔር ያለ ማን ነው? አቤት አቤት እንደ ኢየሱስ ያለ፣ አቤት አቤት፣ አቤት አቤት እንደ እግዚአብሔር ያለ ማን ነው? አቤት አቤት አቤት። ክብሩን ሰማያቱ፣ ክብሩን ሰማያትን ሸፍኗል፣ ምስጋናን ምድር ሁሉ ሞልቷል፣ ውበቱን እንደ ፀሐይ ያበራል። አቤት አቤት እንደ እግዚአብሔር ያለ ማን ነው? አቤት አቤት እንደ፣ አቤት አቤት፣ አቤት አቤት እንደ እግዚአብሔር ያለ ማን ነው? አቤት አቤት እንደ ኢየሱስ ያለ ማን ነው? አቤት አቤት እንደ እግዚአብሔር ያለ ማን ነው? አቤት አቤት እንደ ኢየሱስ ያለ ማን ነው? አቤት አቤት እንደ እግዚአብሔር ያለ ማን ነው? አቤት አቤት እንደ ኢየሱስ ያለ ማን ነው? አቤት አቤት እንደ እግዚአብሔር ያለ ማን ነው? አቤት አቤት እንደ ኢየሱስ ያለ ማን ነው? ሃሌሉያ፣ ሃሌሉያ። ንሱ ንጸሎትና ዝሰምዕ ኣምላኽ እግዚኣብሔር ይመስገን። በዚ ናይ ጸሎት ግዜ ዘለና እግዚኣብሔር ይመስገን። ንሱ ኣብ ጸሎትና ኣይድንጉን፣ እግዚኣብሔር ይመስገን። ኣብ ጸሎትና ንሱ ደበኽ ክብል እግዚኣብሔር ይመስገን። ዋላ እኳ እንተ ደንጎየ እንተ መሰለና፣ ንሱ ግና ሃሌሉያ ኣብ ሰዓቱን ግዜኡን ክመጽእ እግዚኣብሔር ይመስገን። ሃሌሉያ። ኣብ ስራሕካ ከም ዘይትጋገ ርኤካ፣ ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኣብ ስርሑ፣ ኣብ ስርሑ ከም ዘይጋገ ርኤዮ፣ ኣይጋገን ኢለ ጸዊዐዮ፣ ከም ዘይጋገ ህይወተይ ኣብ ጸሎተይ፣ ኣብ ጸሎተይ ከም ዘይትድንጉ ርኤካ፣ ኣይትድንጉን፣ ኣይትድንጉን ኢኻ፣ ኣይትድንጉን፣ ኣይትድንጉን ኢኻ። ኣብ ጸሎተይ፣ ኣብ ጸሎተይ ከም ዘይትድንጉ ርኤካ፣ ኣይትድንጉን፣ ኣይትድንጉን ኢኻ፣ ኣይትድንጉን፣ ኣይትድንጉን ኣብ ስራሕካ፣ ኣብ ስራሕካ ከም ዘይትጋገ ርኤካ፣ ኣይትጋገን፣ ኣይትጋገን ኢኻ፣ ኣይትጋገን፣ ኣይትጋገን ኢኻ። ኣብ ስርሑ ከም ዘይጋገ ርኤዮ፣ ኣይጋገን ኢለ ጸዊዐዮ፣ ከም ዘይጋገ ኣብ ጸሎተይ፣ ኣብ ጸሎተይ ከም ዘይትድንጉ ርኤካ፣ ኣይትድንጉን፣ ኣይትድንጉን ኢኻ፣ ኣይትድንጉን፣ ኣይትድንጉን ኢኻ። ሃሌሉያ፣ ሃሌሉያ። ንሱ ህያው እግዚኣብሔር ይመስገን። ንሱ ጸሎትና ዝሰምዕ ኣምላኽ እግዚኣብሔር ይመስገን። ጎይታ ይባርኽኩም። ሃሌሉያ። እስኪ ምስቲ ዝጸንሐ መንፈስ ኮይንና ድማ ንሕና ኸኣ ስለ ሃገርና ክንጽሊ ኢና። እስኪ ጉባኤ ካብ ዘለናዮ ተሲእና ኣእዳውና ኣልዒልና ንሕና ድማ ኣብ ኤርትራ ከም ዘይትጋገ ከም ዘይትድንጉ ርኤካ ክንብሎ ኢና። ሃሌሉያ። ኣብ ኤርትራ ከም ዘይትድንጉ ርኤካ፣ ኣይትድንጉን፣ ኣይትድንጉን ኢኻ። ኣይትድንጉን፣ ኣይትድንጉን። ኣብ ሃገረይ ከም ዘይትድንጉ ርእየካ። ኣይትድንጉን፣ ኣይትድንጉን ኢኻ። ኣይትድንጉን፣ ኣይትድንጉን ኢኻ። ኣብ ጸሎትና ከም ዘይትጋገ ርእየካ። ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። እስኪ ጸልዩላ ነዛ ሃገር እዚኣ፣ ንኤርትራ እስኪ ጸልዩላ እስኪ። ኣምላኽ ኣይድንጉን እዩ። እስኪ በዛ ሰዓት እዚኣ ኣእዳውኩም ኣልዒልኩም ሕጂ ኣብ ምድርና ድማ እዚ ዘሎ መንፈስ፣ እዚ ዘሎ ሓርነት፣ እዚ ረኺብናዮ ዘለና እግዚኣብሔር ኣብ ምድርና ኣብ ህዝብና ድማ ክገብሮ። ኣምላኽ ንምድርና በዛ ሰዓት እዚኣ ክዝክራ። በዛ ደቂቕ እዚኣ እግዚኣብሔር ካብ ዝፋኑ ኣዋጅ ስለ ኤርትራ ከውፅእ። ሃሌሉያ። ጸልዩ ኣሕዋተይ፣ በቲ ዝመጻልኩም ንቁሩብ ግዜ፣ ግዜ ክበኩም እየ፣ ጸልዩላ። ኣምላኽ በዛ ሰዓት እዚኣ ንኤርትራ ዘክራ። ፍትሒ ካብ ገጽካ ይውጻኣላ በልዎ። ኣምላኽ ፍትሒ ካብ ገጹ የውጽእ። እግዚኣብሔር ንኤርትራ ፍትሒ ካብ ገጽካ ይውጻኣላ በሉ። ኣምላኸይ እግዚኣብሔር ንወለድና፣ ንኣሕዋትና፣ ንስድራ ቤትና፣ ዝገደፍናዮ ህዝብና እግዚኣብሔር ፍትሒ ካብ ገጽካ ይውጻኣሉ። ኢድኩም ኣልዒልኩም ከምኡ በልዋ፣ ንኤርትራ ፍትሒ ይውጻእ በሉ እስኪ። ብሽም የሱስ ክርስቶስ ፍትሒ ንምድርና ይኹን። ፍትሒ ንኤርትራ ይኹን፣ ፍትሒ ንህዝብና ይኹን፣ ፍትሒ ንስድራ ቤትና ይኹን፣ ፍትሒ ነቲ ዝገደፍናዮ ህዝቢ ይኹን። እግዚኣብሔር ኣምላኸይ ንብል ኣለና በዚ ሰዓት እዚ። ሃሌሉያ። የስ፣ ጎረባብትና እግዚኣብሔር ኣብ ጥቓና ዘለዋ በዓል ሱዳን፣ በዓል ኢትዮጵያ፣ በዓል ኬንያ፣ በዓል ኩሎም ሶማል፣ እግዚኣብሔር በዓል ጅቡቲ፣ በዓል የመን፣ ኩላቶም እግዚኣብሔር ኣምላኸይ በዛ ሰዓት እዚኣ ናባኻ ነቕርቦም ኣለና። ጎረባብትና ሰላም ይኹን፣ ምድርና ሰላም ይኹን። ዘሎ ዘበለ እግዚኣብሔር ቀርኒ ኣፍሪቃ ብምሉኡ እግዚኣብሔር ኣምላኸይ ሎሚ ብሽም የሱስ ክርስቶስ ሰላም ይኹን። ኣምላኽ ንስኻ ናይ ሰላም ኣምላኽ ኢኻ። ስምካ ድማ መስፍን ሰላም እዩ። ሎሚ ብሽም የሱስ ክርስቶስ ሰላም ኣብ ምድርና ይኹን። ሰላም ኣብ ቀርኒ ኣፍሪቃ ይኹን። ሰላም ኣብ ጎረባብትና ይኹን። ሞት ዘበለ ብሽም የሱስ ይገናሕ። ጥሜት ዘበለ ብሽም የሱስ ይገናሕ። ኩሉ ክፉእ ዘበለ ካብቲ ክፉእ እሞ ሎሚ በየሱስ ስም ስልጣን ነውድቆ ኣለና። እግዚኣብሔር እዚ ስለ ዝገበርካዮ ድማ ተመስገን። ክብሪ ኩሉ ነቲ ዓቢ ስምካ ይኹን። ኣምላኸይ፣ ሕጂ ድማ ነዛ እንነብረላ ዘለና ካናዳ ንጸሊ ኣለና። መራሕታ ባርኽ፣ ህዝባ ባርኽ፣ ዘለዋ ዘበለ ኩሉ ናታ ብቑሊ፣ ናታ ኣየራት፣ ኩሉ ኣትሞስፌራ እግዚኣብሔር ብሽም የሱስ ይባረኽ። እግዚኣብሔር ከምኡ ስለ ዝገበርካ ድማ ተመስገን። ምድርና ካልጋሪ ድማ ብሽም የሱስ ክርስቶስ ትባረኽ። ኣብዚ ምድሪ እዚ እግዚኣብሔር ኣምላኸይ ናይ ወንጌል እሳት ይንደድ። ኣምላኸይ ብስም የሱስ ክርስቶስ ንጽሊ ኣለና። ሰባት ዝልውጥ፣ ትውልዲ ዝልውጥ እግዚኣብሔር ኣምላኸይ ብሽም የሱስ ክርስቶስ ንጽሊ ኣለና። እግዚኣብሔር እዚ ስለ ትገብሮ ነመስግነካ። ንስኻ ዓቢ ኢኻ፣ ዝመስለካ ዘይብልካ ግሩም ኣምላኽ ነኽብረካ ኣለና። ኣታ እግዚኣብሔር ንስኻስ ዓቢ ኢኻ። ስምካስ እኮ ናብ ኩላ ምድሪ ክንደይ ግሩም እዩ። እግዚኣብሔር ንባርኸካ ኣለና። ስለ ኩሉ ነገር ተመስገን። ብሽም የሱስ ኣሜን። ኢየሱስ ጎይታ እዩ። ጎይታ ባርኽኩም። ኮፍ በሉ። እግዚኣብሔር ዝተመስገነ ይኹን። ሃሌሉያ። እግዚኣብሔር ዓቢ እዩ። እንቋዕ ብሰላም ናብ ቤት እግዚኣብሔር ክንመጽእ እግዚኣብሔር ረድኣና። እግዚኣብሔር ዝተመስገነ ይኹን። ነቲ ምሳኹም ዘሎ እንቋዕ እግዚኣብሔር ረድኣካ በልዎ ኢኹም። እንቋዕ ኣብቲ ክትኮኖ ዝግብኣካ ቦታ ክትህሉስ እግዚኣብሔር እንቋዕ ረድኣካ። እግዚኣብሔር ይመስገን። ኣሕዋተይ፣ እዚ ረድኤት እግዚኣብሔር እዩ። ኣምላኽ ዝረድኦ ጥራሕ እዩ ኣብዚ ቦታ እዚ ዝርከብ። ኣምላኽ ዝረድኦ ጥራሕ እዩ፣ እግዚኣብሔር ዝረድኦ ሰብ ጥራሕ እዩ ኣብ ከምዚ ዓይነት ቦታ ክህሉ ዝኽእል። እቲ ዝበለጸ ቦታ እኮስ እዚ ቦታ እዚ። ኣሜን ዶ? ኢየሱስ ክርስቶስ ጎይታ እዩ። እስኪ ኣእዳውኩም ኣልዕሉ እሞ ንመዘምራን ድማ እግዚኣብሔር ይባርኽኩም በልዎም እስኪ። ክትስኡ ከለኹምሲ መዝሙር ኣብ ኣንደበትኩም ይረኸብ፣ ይውሓዘልኩም። ብሽም የሱስ ክርስቶስ ባረኽናኩም። ብኦርጋን ዘገልገልካና ጎይታ ዘመን ህይወትካ ንእስነትካ ይጠቐመሉ፣ መሊሱ የኽብረልካ። በቃ ኣብ ዓለም ትኸውን ግዜስ ኣይትሃልወካ። ብሽም የሱስ ባረኽናካ። ኣሜን ዶ? እስከ ህዝቢ ኣምላኽ ድማ እግዚኣብሔር ዘመን ህይወትኩም ይባረኽ። እግዚኣብሔር ከምዚ ኢልኩምሲ በቃ ገጹ ንምድላይ ጥራሕ ዘመንኩም ይወዳእ። ኣሜን ዶ? ኢየሱስ ክርስቶስ ጎይታ እዩ። ክብሪ ንስሙ ይኹን። እግዚኣብሔር ዓቢ እዩ። ኣሜን ዶ? እግዚኣብሔር ዓቢ እዩ ባበሉ። ዓቢ ኢኻ ባበልዎ። እሱ ዓቢ እዩ። ጽሑፍ እንታይ ኢሉ? ስምካስ ኮን ኣብ ኩላ ምድርስ ክንደይ ግሩም እዩ። ንሱ ኣብ ኩላ ምድሪ ኣሕዋተይ፣ ኣብ ካልጋሪ ይኹን ኣብ ኩሉ ኩርናዕ ዓለምሲ ስሙስ ኮን ክንደይ ግሩም እዩ። እስኪ ነዚ ኣምላኽ እዚ ድሙቕ ጣቕዒትን ዕልልታን። እግዚኣብሔር ይባረኽ። ጎይታ ባረኽኩም። ብኹሉ ተገልግሉና ዘለኹም ኣሕዋት ዘመን ህይወትኩም ይባረኽ። ብሜድያ ተገልግሉ፣ ብዲያቆናት እተገልግሉ፣ ብህፃናት እተገልግሉ፣ ኮታ ብዝተፈላለየ ንሪኦምን ዘይንሪኦምን ተገልግሉና ዘለኹም ነቲ ህያው ኣምላኽ ኣገልጊልኩም ኢኹም እሞ ካብ እግዚኣብሔር ዓስብኹም ብዙሕ እዩ። ዘመንኩም ይባረኽ፣ ተባረኹ። ብኹሉ ነገር ተገልግሉ ዘለኹም እግዚኣብሔር ይጠቐመልኩም፣ መሊስኩም ወስኹ። እግዚኣብሔር ይመስገን። ኣሜን ዶ? ሕጂ ብቐጥታ ናብ መተንባህታ ክንሓልፍ ኢና። ኣገልግሎትና ኩሉ ከምቲ ዘለዎ እዩ ዘሎ እቲ ፕሮግራማትና። ስለዚ ኣብቲ ፕሮግራም እንዳኣተና ንቐጽል። እዚ ቅንያት እዚ ናይ ጾም ጸሎትን ኣዝዩ ጥዑም ዝኾነ ኣትሞስፌር እዩ ዘለና። እግዚኣብሔር ዝተመስገነ ይኹን። ስለዚ ንግሆ ጸሎት ኣለና ብዙም ዝካየድ ኣብኡ ግሩም ይኸይድ ኣሎ። ስለዚ ዘይንኣቱ ዘለና ጥራሕ ንሕበር። እግዚኣብሔር ይመስገን። ከምኡ ድማ ኣብ እዚ ቦታ እዚ እንዳመጻና ድማ ምሸት ካብ ሰዓት 6 ጀሚሩ ድማ ጸሎት ይቕጽል ኣሎ። ስለዚ ንሕና ድማ እቶም ክሳብ ሕጂ ዘይጀመርና ኣጆኹም፣ ኣይረፈደን ዘሎ ግዜ። ሕጂ ጀምሩ፣ ሕጂ ተጠቐሙላ። እዛ ተሪፋ ዘላ ሰሙን ንኣምላኽ ወፍይዋ። እግዚኣብሔር ዝተመስገነ ይኹን። ስለዚ ንምጻእ ሰዓት 6 ኣብዚ ቦታ እዚ ግሩም ዝኾነ ግዜ ኣለና። ካብዛ ትቕጽል ዘላ ሰሙን ድማ ቤተ ክርስቲያን ድማ ብስራሕ ምኽንያት ንዘይጥዕሞም ሰባት፣ ኣብቲ ናይ ምሸት ክመጹ ዘይከኣሉ፣ ናይ ንግሆ ዝጥዕሞም ሰባት፣ ወይ ምስ ቆልዑ ወይ ምስ ስድራ ቤት ብዝተፈላለየ ናይ ንግሆ ዝጥዕሞም ሰባት ድማ ክህልዉ ይኽእሉ ስለ ዘለዉ፣ ቤተ ክርስቲያን ድማ ተወሳኺ ደገ ድማ ከፊታ ናይ ንግሆ ካብ ሰዓት 11 ክሳብ ሰዓት 1 ዝጸንሕ ድማ ናይ ጾምን ጸሎትን ኣብዚ ቦታ እዚ ክግበር ምዃኑ ቤተ ክርስቲያን ከተፍልጥ ትደሊ። እግዚኣብሔር ዝተመስገነ ይኹን። ስለዚ ዕድል ኣሎ፣ ሰሙን ሙሉእ ንጠቐመላ። ከም ጽባሕ ሰሙን እያ ክትውዳእ። ስለዚ ከይተወድአት ከላ ንእቶ ምስቲ መንፈስ ክንውሕዝ እግዚኣብሔር ይደልየና ንነብሲ ወከፍና። ስለዚ ኣብ ስራሕ ሓዲርኩም ትመጹ፣ ድቅስ ኣርፊድኩም ሰዓት 11 ኣብዛ ቦታ እዚኣ ተረኸቡ። እቶም ዘይጠዓመኩም ምሸት ድማ ናብ ስራሕ ክትከዱ ትኽእሉ ድማ ምጹ፣ ተጠቐሙሉ። ኣብ ናይ ንግሆ ሰዓት 11 ናይ ንግሆ መጺና ብሓንሳብ ክንጽሊ ቤተ ክርስቲያን ግሩም ዝኾነ ደገ ከፊታትልና ከም ዘላ በዚ ከተሓሳስብ እደሊ። እግዚኣብሔር ዝተመስገነ ይኹን። ኣብ ዕለት በዛ ሶኒ ሰሙን እያ ክትውዳእ እዛ ጾም ጸሎትን፣ ሽዑ ሆሊደይ እዩ ዝኸውን። ስለዚ መደባትና ኩሉ ካብ ሕጂ ኣረንጅ እንዳገበርና ንጽናሕ። ብሓንሳብ ኣብዚ ኢና ከነሕልፎ። ቤተ ክርስቲያን ደረጃ እቲ መደባት ኩሉ ኣብቲ ቫይበር እንዳተኸታተልና ንሳተፍ፣ ንመደባት ንስራዕ። ዕለት 19 እያ መስለኒ ትውዕል ዘላ። ስለዚ ኩላትና ነታ ግዜ እቲኣ ክንጥቀመላ እዚ ክብል እደሊ። ካልእ እዚ ጾም ጸሎትን ምስ ወዳእና ድማ ናይ ቤተ ክርስቲያን እና እምብል ማለት እዩ ክኸውን ዘለዎ። ስለዚ ዕለት 24፣ 25 እዚኣ ኣላትኩም። በዚኣ መስርዕ እንዳተኸታተልና እቲ ፕሮግራም ከመይ ከም ዝኸውን ኣብኡ ድማ መን ከም ዘገልግሉና ድማ ኣብዚ ተሰሪዑልና ኣሎ። ሽዑ መዓልቲ ዘገልግልና ሓውና ፓስተር ጎይትኦም ካብ ኣሜሪካ ክኸውን እዩ። ምስኡ ድማ ፓስተር ቢንያም ዋለ ድማ ብመዝሙር፣ ዘማሪት ቲቲ ሓፍትና፣ ከምኡ ድማ ዘማሪ ያረድ ሓውና ድማ ኩሉ ተሰሪዑልና ዘሎ ፕሮግራማት ክንፈልጥ ንኽእል ኢና። ስለዚ ንዑ ድማ ንጸሊ፣ እግዚኣብሄር ንኣሕዋትና ድማ ክረድኦም፣ እግዚኣብሄር ክጥቀመሎም ንጸልየሎም፣ ነቲ ፕሮግራም ነቲ ቅንያት እቲ ድማ ክንጸሊ በዚ ኢንከረጅ ክገብረኩም ይደሊ። ኩሉ ግዜ እዚ ጾምን ጸሎትን ክውዳእ ከሎ ድማ ኣብታ ናይ መወዳእታ ድማ ዝቕጽል ዘላ ሰንበት ንዝዋጻእ ዘበለ ኩሉ ህያባት ድማ ንዝተጸገሙ ኣብ ማእከልና ንዝርከቡ ኣሕዋት ድማ በዚ ብህያባትና ድማ ምስቲ ጾምን ጸሎትን ዝኸይድ ስለ ዝኾነ ሰናይ ግብሪ ድማ ክንገብር ቤተ ክርስቲያን ድማ እዚ ተተሓሳስብ ኣላ። ስለዚ ዓቕምና ዝፈቕዶ ኣብ ልብና ንዝመጻና ዘበለ ኩሉ ተዳሊና ክንመጽእ እዚ ክብለኩም ይደሊ። እግዚኣብሔር ይመስገን። ካልእ ከምዚ ትርእይዎ እዚ ኣዳራሽ እንዳጸበበና ይኸይድ ስለ ዘሎ፣ ስለዚ እቶም መንእሰያት ዝኾንና ወይ እቶም ንኽእል ዝኾንና ንግሆ ኣብታ ናይ ንግሆ ክንመጽእ በዚ ኣጋጣሚ እዚ ክንላበወኩም ንደሊ። ምክንያቱ ኣብዚ እንዳጸበበ ስለ ዝኸይድ ኣብቲ ናይ ንግሆ ግን ብዙሕ ቦታ ስለ ዘሎ፣ ስለዚ እቶም ዕድል ዘለና ተሲእና ክንመጽእ ንኽእል ሰባት ሲ ኣብታ ናይ ንግሆ እንተንመጽእ ብፍቕሪ ኣምላኽ እዚ ክንሓተኩም ንደሊ። ጎይታ የሱስ ይባርኽኩም። ዘሎ ኣገልግሎትና ግን ኩሉ ከም ዘለዎ ስለ ዝኾነ ምድጋም ኣየድልዮን እዩ። ኣብቲ ዝጥዕመና ክንሳተፍ እዚ ክብል እደሊ። ስለዚ ኣሸራት ነጀው ክመጹ እዮም እሞ ምስኦም ጸሊና ናብቲ ዝዋጻእ ባንሽርን። ሶሪ ኣጋይሽ እንተ ደኣ ኣለኹም ቅድሚ፣ ሶሪ ኣጋይሽ ንመጀመርታ ግዜ ዝመጻኹም እንተ ደኣ ኣለኹም ኩሉ ኩርናዕ ኣለኹም ንዓኻትኩም ቤተክርስትያን ሰላም ምልላይ ጽቡቕ ዝኾነ ባህሊ ኣለና እሞ ክንላለየኩም ኣጋይሽና ከይንሓልፍ። ዝረኣኽዎ ጋሻ የለን። ኣጋይሽ ተለዉ ሓግዙኒ። የለኹምን? እሺ፣ ኩላትና ምስ ዲያቆናት ክንጽሊ ኢና፣ ስለቲ ዝዋጻእ ሞባእን ዕሽርን ምስ ኤዳ ሓፍትና ክንጽሊ ኢና። ጎይታ ይባረኽ። እሺ፣ ንጸሊ። ቅዱስን ህያውን ዝኾንካ ኣምላኽና ብሽም የሱስ ወድኻ ነመስግነካ ኣለና። እግዚኣብሔር ወይ ዓቢ ኢኻ እሞ ተመስገን። ጎይታየን ኣምላኸይን ነመስግነካ ኣለና። ስለዛ መዓልቲ እዚኣ ተመስገን። ወኣምላኸይ ክትምስገን ዝግብኣካ ኣምላኽ ስለ ዝኾንካ ተመስገን። ልዕሊ ኩሉ ስም ልዕል ዝበለ ስም ስለ ዘለካ ተመስገን። እግዚኣብሔር ንስኻ ዓቢ ኢኻ፣ ሕጂ እውን ዓቢ ኢኻ። ስጉምቲ ሰብ ብእግዚኣብሔር እዩ ዝጸንዕ ተባሂሉ ከም ተጻሕፈ፣ ስጉምትና ናብዚ ዘቕናዕካ ንስኻ ኢኻ እሞ ተመስገን። ወኣምላኸይ ሕጂ ድማ ስለ ሞባእናን ዕሽርናን ነጽሊ ኣለና። እግዚኣብሔር ከምቲ ቃልካ ዝብሎ ካብቲ ዝቕበል እቲ ዝህብ እዩ ዝባረኽ ተባሂሉ ከም ተጻሕፈ፣ ብሽም የሱስ በቲ ዝሃብካና ንሕና እውን ክንህብ ክንባረኽ መሊስና። ጎይታ በዚ ክትድግፈና እጽሊ ኣለኹ። ብነገር ኩሉ ስምካ ዝተባረኸ ይኹን ብሽም የሱስ፣ ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። ኩላትና ንኽብሪ ቃል እግዚኣብሔር ክነንብብ ከምቲ ኩሉ ግዜ ንገብሮ ካብ ዘለናዮ ክንትስእ ኢና። እዛ ድምፀይ ሕፍስ ኢላ ከም ዘላ ኖቲስ ጌርኩም ኣለኹም። ሎማዓንቲ ብትዕግስቲ ክትሰምዑኒ ብፍቕሪ ሓተኩም። እግዚኣብሔር ይመስገን። ኩላትና ኣብ ቀዳማይ ጢሞቴዎስ ምዕራፍ 4 ካብ 6 ዘሎ ነንብብ ኢና። ጎይታ ይመስገን። ነቶም ኣሕዋት እዚ እንተ ኣርኣኻዮም፣ ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ምህሮ ተመገበ፣ ሕያዋይ ኣገልጋሊ የሱስ ክርስቶስ ክትከውን ኢኻ። ግናኸ ንነገር ቅለትን ዕላል ኣንስትን ካባኻ ኣርሕቆ፣ ንርእስኻ ግና ኣምልኾ ኣልምዳ። እቲ ስጋዊ ምልማድ ንቑሩብ ነገር ይጠቅም እዩ። ኣምልኾ ግና ንኹሉ ይጠቅም፣ ነዛ ሕጂ ዘላ ህይወት እዚኣን ነታ ትመጽእ ኸኣ ተስፋ ኣለዎ። እዚ ቃል እዚ እሙን እዩ፣ ምቕባሉን ብኹሉ ግቡእ እዩ። በቲ ንኹሉ ሰብ ምናዳ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና እንዓይን እንጽዕርን ዘሎና። እዚ ኣዝዝን መሃርን ነቶም ኣመንቲ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽህናን ኣርኣያ ኩኖም እምበር፣ ነታ ንእስነትካ ሓደ እኳ ኣይንዓቃ። ኣነ ክሳዕ ዝመጽእ ናብ ምንባብ፣ ምምዓድን ምምሃርን ኣቕልብ። ነቲ ብትንቢትን ብምንባር ኢድ ሽማግሌታትን ተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እዛ ጸቢቕካ ሕሰብ፣ እናወሰኽካ ትኸይድ ከም ዘሎኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ብምሉእ ርእስኻ ወፊ። ንርእስኻን ንትምህርትኻን ተጠንቀቕ። በዚ ነገር እዚ ጽናዕ። እዚ እንተገበርካስ ንህይወትካን ንርእስኻን ነቶም ዝሰምዑኻን ከተድሕን ኢኻ። ኩላትና ንጸሊ። እግዚኣብሔር ይመስገን። ሎማዓንቲ እግዚኣብሔር ኣምላኽ ኣብ ልብና ንነፍሲ ወከፍና ከከም ዘድልየና ክባርኸና ክህበና ኩላትና ንጸሊ። እግዚኣብሔር ይመስገን። ቃሉ እግዚኣብሔር ይህብ እዩ ኢሉ እቲ ቃል እሞ ቃሉ ክህበና ንጸሊ። ቃልካ ደልየ መጺአ ኣለኹ እሞ ኣብ ድኳ እግርኻ ኣለኹ። ኣዒንተይ ንዓኻ ጥራይ ይጥምታ ኣለዋ። ከምቲ ኣዒንቲ ገረድ ናብ እመቤታ፣ ከምቲ ኣዒንቲ ባሮት ድማ ናብ ጎይትኦም ዝጥምታ፣ ነፍሰይ ንዓኻ ትጥምት ኣላ። ሃሌሉያ። Thank you, Jesus. Thank you, Lord. ሃሌሉያ። ጂላ ፕራዲያላ ቫጋንዶ። ሃሌሉያ። ሃሌሉያ። Thank you, Jesus. እስኪ በቃ ብጽማእ ጸልዩ። እግዚኣብሔር ይባረኽ። ሃሌሉያ። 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 መንገዴ ኣደራ ኣደራ በቀረው ዘመኔ ስራ ስራ ስራ። እስኪ ማለትኩም ኮይኑ ዘምርዎ እዚ መዝሙር እዚ። መንገዴ ኣደራ ኣደራ በቀረው ዘመኔ ስራ ስራ ስራ። መንገዴ ኣደራ መንገዴ ኣደራ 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 በቀረው ዘመኔ ስራ መንገዴ ኣደራ መንገዴ ኣደራ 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 በቀረው ዘመኔ። ብቸኝነት አይሰማኝ። በቻዬ አይደለሁ፣ ኧረ አለ የሚረዳኝ፣ ኧረ አለ መንፈስ ቅዱስ። እስኪ ዘምሩ ወጅኹም። ኧረ አለ። ኧረ አለ። እስኪ ናይ መወዳእታ ዘምርዎ። ብቸኝነት ኣይሰማኝ፣ ብቻዬ አይደለሁ፣ ኧረ አለ የሚረዳኝ። Thank you. ኧረ አለ፣ ኧረ አለ። ኩሉ ግዜ ምሳና ዘለኻ፣ ንሓንቲ ካልኢት እውን ትኹን ተፈሊኻና ዘይትፈልጥ፣ ቀቅድሜና እናወጻእኻ ድንኩር ዘበለ ሰጥ ተብለና፣ ካብቲ ንግምቶን እንሓስቦን ንላዕሊ ኣብ ህይወትና እናተረኸብካ ተኣምራትካ ተብዝሕ ኣምላኽ፣ ብኢየሱስ ክርስቶስ ዘላለማዊ ክቡር ስም ነመስግነካ ኣሎና። ይግባኣካ እሞ ንባርኸካ ኣሎና። ይግባኣካ እሞ ነመስግነካ ኣሎና። ካብ ልብና ንፈትወካ፣ ካብ ልብና ነፍቅረካ። ብዘይ ብኣኻ ገለ ትሕዝቶ የብልናን። ትሕዝቶና ንስኻ ኢኻ። ኣብ ቅድሚ ዕቤት ዝፋን ጸጋኻ ድማ ኣሎና። ንስኻ ኣፍካ ክትከፍት፣ ቃላትካ ክትዛረበና፣ እታ ንኸደላ መንገዲ ከተርእየና፣ ከተዘክረና፣ ከተፍልጠና፣ ብኡ ድማ ምሳኻ ምጉዓዝ ምእንታን ክንክእል፣ ብኹሉ ጸጋኻ ክትባርኸና ይጸሊ ኣለኹ። ኣነ ዝዛረብ፣ ኣሕዋተይ ዝሰምዑ፣ ኣብ ፍጹም ምልኣት ናይ ቅብኣትካን ኣብ ፍጹም ምልኣት ናይ መንፈስካን ኮይና ክንሰምዕን ክንዛረብን ይጽሊ ኣለኹ። ስለ ኩሉ ምሕረትካ የመስግን። ኩሉ ጸልማታዊ ኣሰራርሓ፣ ኩሉ ኣጋንንታዊ ኣሰራርሓ ብኢየሱስ ክርስቶስ ስም ዝተኣስረ ክኸውን እጸሊ ኣለኹ። ብዝርድኣናን ብዘይርድኣናን ዝሰርሕ ኩሉ ጸልማታዊ ነገር ብሽም የሱስ ጸጥ ዝበለ ይኹን ይብል ኣለኹ። ኩሉ ምኽሩ ዝመኸነ ይኹን ይብል ኣለኹ። ኣብ ማእኸልና ግን በይንኻ ከም ድሌትካ ብመንፈስካ ተንቀሳቐስ። ክብሪ ኩሉ ንዓኻ ብሽም የሱስ። ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። ብዝጠዓመት ክኸይደ፣ እዚኣ ድያ ትጥዕመኒ ወይ እዚኣ? እዛ ጎረረይ ንእሽተይ ደገፍ ትደሊ እያ ሎማዓንቲ። Which one is good? እዚኣ ዶ ክገብር ወይ እዚኣ ክገብር? ኣይሓሽ። እስኪ እዚኣ ግበረለይ። እዚኣ ክሪኣ። ክብሪ ንኣምላኽ ይኹን። I think እዚኣ ትሓሽ መስለኒ። እዚኣ ትሓሽ። በዚኣ ኸይደ። ጎይታ ይባረኽ። የሱስ ጎይታ እዩ። ኣሜን ዶ? ሕጂ በዚ ጎርዳዕ ድምፀይ እንድሕር ዳ ኣነ ሻውት ይገብር ኣለኹ ሲ፣ ንስኻትኩም ከኣ ሲ ካባይ ንላዕሊ እምበር። ጎይታ ይባረኽ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሃሌሉያ። ዝሓለፈ ግዜ ዝረኣናዮ ቃል ተደኣ ነይሩ፣ እግዚኣብሔር ይመስገን። እዚ ዘንበብናዮ ቃል ኢና ዝሓለፈ ሰሙን ርኢና። ብፍላይ ድማ እታ ኣብ ጥቕሲ 15 ዘላ፣ እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘለኻ፣ ኣብ ኩሉ ምእንቲ ክግለጽ ድማ ነዚ ነገር እዚ ብምሉእ ርእስኻ እንታይ ግበር? ወፊ ዝብል። ካብዛ ጥቕሲ እዚኣ ክልተ ሓሳብ ኢና ርኢና። ሓደ ትውስኽ ኣለኻ ዝብል እዩ። ካልኣይ ነዚ ነገር እዚ ዝብልን ኢና ርኢና። ሎማዓንቲ ኸኣ እታ ብምሉእ ርእስኻ ወፊ ትብል ድማ ንዓኣ ክንርኢ ኢና። እግዚኣብሔር ይመስገን። ጎይታ ይባረኽ። ጳውሎስ ንጢሞቴዎስ ምስ ኣስተውዓለሉ ወይ ከኣ ምስ ኣቕለበሉ ኣብ ናይ ምውሳኽ መንገዲ ከም ዘሎ እዩ ርእይዎ። ዝሓለፈ ግዜ ከም ዝረኣናዮ፣ ናብ ናይ ሎማዓንቲ ቃል ኣምላኽ እትው ቅድሚ ምባለይ ናብቲ ተታሒዙ ስለ ዝኸይድ ካብቲ ናይ ዝሓለፈ ንእሽተይ ነገር ተዛሪበ ናብዚ ክሓልፍ እየ። ምስ ረኣዮ ኣብ ናይ ምውሳኽ ደረጃ ከም ዘሎ እዩ ርእይዎ። ከምቲ ዝሓለፈ ግዜ ዝበልናዮ፣ ሰብ ኣብ ክርስትና ህይወት ምስ መጸ ኣብ ጉዕዞ እዩ ዝርከብ። ክጓዓዝ ከሎ ድማ ገሊኡ ተቐዳማይ ተጓዓዛይ ከመይ እዩ? እናወሰኸ ዝኸይድ ተጓዓዛይ እዩ። እቲ ካልኣይ ተጓዓዛይ ንእሽተይ ዛሕልታት ዘርኢ ተጓዓዛይ ይኸይድ፣ ግን ንእሽተይ ዛሕልታት ኣለዎ። እቲ ሳልሳይ ተጓዓዛይ ድማ ኣንፈቱ ዝጠፍኦ፣ ኮምፓሱ ዝጠፍኦ፣ ናበይ ይኸይድ ከም ዘሎ እውን ዘይፈልጥ፣ ዳይሬክሽን ዘይብሉ፣ ሕውስውስ ዝበሎ፣ ግን ይመጽእ ይኸይድ። ስቲል ግና በቃ ኣብ ኮንፊውዥን እዩ፣ ከምዚ እናኾነ ይመላለስ ማለት እዩ። እቲ ራብዓይ ድማ ይመላለስ፣ ይመጽእ፣ ይኸይድ፣ ይኣቱ፣ ይወጽእ ኣብ ቤት ኣምላኽ፣ ግን ከኣ ድፍረት ዘለዎ፣ ሓጢኣት ዘለዎ፣ ዘይተማእዘነ ህይወት፣ ዘይተስተኻኸለ ህይወት ሒዙ ድማ ይመላለስ። ካብዚ ኣርባዕተ ዘይትወጽእ ናይ ህይወትና ማለት እዩ። ጳውሎስ ንጢሞቴዎስ ክርእዮ ከሎ ግን ርእይ እንተበሎ ኣብ ናይ ምውሳኽ ደረጃ ነይሩ። እንታይ ኢልዎ? እዚ ኣጸቢቕካ ሕሰብ ኢኻ ኢልዎ። እንታይ? እናወሰኽካ ትኸይድ ኣለኻ። ኣብ ኩሉ ቦታ ምእንታን ክግለጽ ድማ በዚ ነገር እዚ ምሉእ ርእስኻ እንታይ ግበር? ወፊ። ጎይታ ይባረኽ። ስለዚ ነዚ ነገር እዚ ኢልዎ የመልክት እዩ ነይሩ። እዚ ነገር እዚ እንድሕር ደኣ ጌርካ፣ ጎይታ ይባረኽ፣ ምዕባይካ ናትካ ፕሮግረስ ኣብ ቦትኡ ክኸውን እዩ። እዚ ዓመት እዚ ጸብለል ናይ ምባል ዓመት፣ ናይ ምውሳኽ ዓመት፣ ዕዝዝ ንብለሉ ዓመት ኢና ዘሎ ቴማና ማለት እዩ። ስለዚ ከመይ ዓይነት ህይወት እዩ ዕዝዝ ዝብል ኢና ንርኢ ዘለና። ጎይታ ይባረኽ። ስለዚ ጳውሎስ እታ ጥቕሲ 6ን ጥቕሲ 12ን ተመሳሳሊት እያ። ብኣሪና ነቶም ኣመንቲ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኩኖም እምበር ነታ ንእስነትካ ሓደ እኳ እንታይ ግበራ? እስከ ኣይንዓቃ በሉ። ኣይንዓቃ ኢልዎ። ስለዚ ሰብ ከይንዕቐካ እምበሺ ደኣደር ወይ ንስኻ ኣብነት ኩን ኢኻ፣ ኣርኣያ ኩን ኢኻ። ብምንታይ? ብፍቕሪ። 2000 ዘለዋ ኣባላት ዘለዋ ማሕበር ይጓሰ ስለ ዝነበረ ምስኦም ክትኣቱን ክትወፅን ከለኻ ብፍቕሪ ኩን ኢልዎ። ብቓል ኢን ስፒች ድማ ረዚን ዝኾነ ቃል ኣምላኽ ዘለዎ ሰብ ኩን ኢኻ ኢልዎ። ርዝነት ዘለዎ ቃላት ዘለዎ ሰብ ኩን ኢኻ ኢልዎ። ብእምነት፣ ብንጽህና፣ ብኹሉ ካይዳ ኣርኣያ ኩኖም ነቶም ኣመንቲ። እዚ ምስቶም ኣመንቲ ክኣቱን ክወፅእ ከሎ ክገብሮ ዘለዎ ነዚ ነገር እዚ ኢሉ ዘመልክተሉ ዘሎ ነገር እዩ ማለት እዩ። ካልእ ንህይወቱ ከላምዳ ዘለዎ ነገር፣ እቲ ስጋዊ ልምምድ ኤክሰርሳይስ ምግባር ንቁሩብ ነገር ይጠቅም እዩ። ነዛ ዘላ ዓለም እዚኣ ይጠቅም እዩ። ጽቡቕ ጥዕና ክህልወካ፣ ጽቡቕ ማስል ክህልወካ ይገብር እዩ። ኣምልኾ ወይ ከዓ ንኣምላኽ ምምሳል ግና ወይ መንፈሳውነት ግና ኣብዛ ዓለም እዚኣ ይጠቅም፣ ኣብታ ትመጽእ ከዓ ብዙሕ ጥቕሚ ኣለዎ። ስለዚ መንፈሳውነት ተላመድ ኢኻ፣ ጸሎት ተላመድ ኢኻ፣ ቃል ኣምላኽ ምንባብ ተላመድ ኢኻ፣ ምስትንታን ተላመድ ኢኻ፣ ምግልጋል ተላመድ ኢኻ። እዚ ኩሉ መንፈሳውነት እዩ። ኣብዚ ተላመድ ኢኻ፣ ንኣምላኽ ዝመስል ህይወት ሓዝ ኢኻ እዩ ዝብሎ ዘሎ። እግዚኣብሔር ይመስገን። ብተስፋ ድማ ምሉእ ክኸውን፣ ተስፋ ተዘየለ ሓንቲ ስጉሚት እኳ ህይወት የላን እሞ፣ ስለዚ ንሕና በቲ ንኹሉ ሰብ ምናዳ ድማ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና ንዓይን እንጽዕርን ዘለና። ብተስፋ ምሉእ ኩን፣ ክትዓዪ፣ ክትስጉም፣ ክትከይድ ምእንቲ ተስፋ ኣለኻ። ናይ ተስፋ ኩን፣ ናይ ተስፋ ሰብ ኩን፣ ኣብቲ ጸብለል ዝብል ቦታ ክትርከብ ምእንቲ እዩ ዝብሎ ዘሎ። ከርሕቆ ዘለዎ ነገራት ይነግሮ። እንታይ እዩ እሱ ድማ? ንነገር ቅለትን ዕላል ኣንስትን ካባኻ እንታይ ግበሮ? ኣልዕሎ፣ ካባኻ ኣርሕቆ። ኣይጠቕመካን እዩ፣ ናብ ኤክሰለንስ ኣይምፀካን እዩ። እዚ እለዮ ኢኻ ካብ ህይወትካ ክብሎ ከሎ ንርኢ። እታ ናይ መወዳእታ ድማ ኣምላኽ ዝተዛረበካ ብትንቢትን ብምንባር ኢድ ሽማግሌታት ኣባኻ ዘሎ ውህበት ጸጋ እንታይ ግበሮ? ካልቲቬት ግበሮ፣ ኣሐድሶ ኢኻ፣ ብኡ ንበር ኢኻ። ኣምላኽ እንድሕር ተዛሪበኩም ብኡ ጸልዩ። ኣሜን ክሰምዕ። ኣምላኽ ንኽንዕለሉ ምስ ሰብ ኣይኮነን ዝዛረበና፣ ብኡ ክንጽሊ ምእንታን እዩ ዝዛረበና። ኧረ ኣሜን ክሰምዕ። እወ ብኡ እንታይ ክንከውን? ክንጽሊ፣ ንዕኡ ድማ ክንዳሎ ምእንታን እዩ ኣቐዲሙ እግዚኣብሔር ዝዛረበና ማለት እዩ። ስለዚ እዚ ምስ በለ ሎማዓንቲ ንሪኣ ድማ እታ ብምሉእ ርእስኻ እንታይ ግበር? ወፊ። እስኪ ብምሉእ ርእስኻ ወፊ በሉ። ድገሙ ኣጆኹም፣ ብምሉእ ርእስኻ ወፊ። ሕጂ ድማ ርእስኻ ወፊ፣ ሃብ ኢኻ ርእስኻ እዩ ዝብሎ ዘሎ። ኣምላኽ ይመስገን። ርእስኻ ብምልኣት ሃብ ይብሎ ኣሎ። ነዚ ነገር እዚ ብምልኣት ርእስኻ እንታይ ግበር? ሃብ ኢኻ፣ ወፊ ኢኻ። ናብ ጎይታ ምስ መጸና ህይወትና ብምልኣት ኢና ንጎይታ ንቦ። ኣሜን ክሰምዕ። ብምልኣት ኢና ንቦ። ምስ ኣተና፣ ናብኡ ምስ መጸና፣ ንዕዮ ይኹን ንመንፈሳውነት ይኹን ከምዚ ምቃል ዘይኮነስ ብምሉእ ነገርና ኢና ንጎይታ ክንውፈ ጎይታ ዝደልየና። ሎማዓንቲ ኣርእስትና ሕልፍ ኢልካ ምኻድ ዝብል እዩ። ኣሜን ዶ? እቲ ኦርዲናሪ ነገር ምግባር ዘይኮነስ ኤክስትራ ኦርዲናሪ ወይ ድማ ኤክስትራ ማይልስ ምኻድ። ርእስኻ ምሃብ ጥራይ ዘይኮነስ ብምልኣት ምሃብ። እቲ ልሙድ ምግባር ጥራይ ዘይኮነስ ካብ ልሙድ ወፃኢ ድማ ምግባር። ክብሪ ንኣምላኽ ይኹን። ኧረ ኣሜን ክሰምዕ። ዝሰማማዓኒ ሰብ ኣሎ ድዩ? ክብሪ ንኣምላኽ ይኹን። እቲ ትገብርዎ ዘለኹም ምግባር ጽቡቕ እዩ። እሱ ድማ ክጠቕመኩም እዩ ኣብ ህይወትኩም። ግን እሱ ኣኻሊ ኣይኮነን። ሎሚ ብምልኣት ምውሃብ እግዚኣብሔር ይባረኽ። ሎሚ ካብቲ ክትገብርዎ ዝጸናሕኩም ሕልፍ ኢልካ ወሲኽካ ምኻድ፣ ኤክስትራ ማይልስ ምኻድ። ደሓን እዚኣ ገብር ኣለኹ እሞ እዚኣ ትኣኽለኒ እያ፣ ኣይተንክፉኒ፣ ካብዚኣ ንንዮ፣ ኖ፣ ኖ፣ ውስኽ ኣብል፣ ጸብለልነትካ ዕብይ ክብል ምእንታን። እቲ ትሓስቦ ጥራይ ዘይኮነስ፣ ኣምላኽ ዝረኣየልካ ኣብ ዘይገመትካዮ ነገር ህይወትካ ክትረኽባ ምእንታን፣ ኤክስትራ ማይል ክትከይድ ከድልየካ እዩ። ኤክስትራ ማይል ምኻድ ከድልየኪ እዩ ሓፍተይ። እግዚኣብሔር ይባረኽ። ኣብ መጽሓፍ ቅዱስና ዘለዉ ኩሎም ናይ እግዚኣብሔር ሰባት ዝተዓወተ ህይወት ዝወነኑ ስቕ ኢሎም ኣይኮኑን። ደቂሶም ከይመስለካ። ኤክስትራ ማይል እዮም ከይዶም፣ ብሩኽ ሓወይ፣ ብርኽቲ ሓፍተይ። ሕልፍ ዝበለ ነገር እዮም ገይሮም። እቲ ዝገበርዎ ልምዳዊ ነገር፣ ኩሉ ሰብ ዝገብሮ ነገር ጥራይ ኣይኮኑን ገይሮም። እንታይ ደኣ? ሕልፍ ዝበለ ነገር፣ ውስኽ ዝበለ ነገር፣ ካብቲ ኩሉ ሰብ ዝገብሮ ፍልይ ዝበለ ነገር እናገበሩ እዮም ናብቲ ዝበለጸ ነገር ኣትዮም። ዋላ ኣብቲ ሴኩላር ዓለም እውን ዝተዓወቱ ሰባት፣ ኤክስትራ ማይል ዝኸዱ ሰባት እዮም። ሓቂ እዚ። ስለዚ መንፈሳውነትና ኣብቲ ዝበረኸ ኤርያ ናይ ህይወት ምእንታን ክርከብ ምእንቲ እግዚኣብሔር ይባረኽ፣ ኤክስትራ ማይል ምኻድ ከድልየና እዩ። እቲ ክሳብ ሕጂ ክንገብሮ ዝጸናሕና ዝግባእ ነገር ከም ዘለዎ ኣብ ቦትኡ ይተዓቀብ፣ ጽቡቕ እዩ። ጎይታ ይባረኽ። ዝግባኣኩም ዘይትገብሩ ሰባት ተለኹም፣ ሎሚ ናብ ዝግባኣኩም ክትመጹ ንዓኹም ምኽረይ እዚ እዩ። እቶም ኣብ ዝግባኣኩም ዘለኹም ድማ ካብቲ ዝግባኣኩም ሎሚ ምጥጥ ክትብሉ እግዚኣብሔር ይባረኽ። ኧረ ኣሜን ክሰምዕ። ናበይ ክወስደና ደልዩ ፓስተር ኣይትበሉ። ሎሚ ክትምጠጥ ኢኹም። ኣሜን ዶ ክሰምዕ? እስኪ ክምጠጥ እየ በሉ። ኤክስትራ ማይል ክኸይድ እየ እስኪ በሉ። ልቢ ኣምላኽ ንዓኻ ከምኡ እዩ። ኣምላኽ ዝረኣየልካ ዓቢ ነገር ክትረኽቦ ምእንታን እዚ ዓይነት ኣካይዳ ናይ ግዲ ከድልየካ እዩ ሓወይ ሓብተይ። ኣምላኽ ብባህሪኡ ኤክስትራ ማይል እዩ ዝኸይድ። ኤክስትራ ማይል ጥራይ ዘይኮነሲ ኤክስትራታት ማይል እዩ ዝኸይድ እግዚኣብሔር። ስምዑ እንዶ፣ ሰብ ምስ ተፈጥረ፣ ሓጢኣት ምስ ወደቐ፣ ንኣምላኽ ምስ በደለ፣ በዳሊ ኮይኑ ተረኺቡ። ዝተበደለ ከ መን እዩ? እግዚኣብሔር እዩ። ሰብ በቲ ዝበደሎ ምስ ከደ፣ ንዕርቂ ዝጠየቐ መን እዩ? ኤክስትራ ማይል ዝኸደ ንሱ እዩ። ሰላም ተኢላትኒ ሰላም ክብላ እያ፣ ተዘይላትኒ ካብ ባዕላ ትፈልጥ። ኖ፣ ኖ፣ እዚ ኦርዲናሪ ሰባት ዝገብርዎ እዩ። ኣምላኽ ምስ በደልናዮ እንታይ ገይሩ መሲልኩም? ኤክስትራ ማይል ከይዱ፣ ንዕርቅስ ባዕሉ ሓቲትና። ኣምላኽ ንርእሱ ንዓለም ክዓርቃ ከሎስ ኣብ ክርስቶስ ነበረ እሞ በደሎም ኣይሓዘሎምን ማለት ዕርቂ ባዕሉ ይጠይቑ፣ ኤክስትራ ማይል ይኸይዱ። ደሓርከ ሕራይ ዕርቂ ይኹን ምስ ተባህለ ንዕርቂ ዝኸውን ዝኽፈል ነገር ከኣ ነይሩሲ እቲ ሰብ ዝበደለ ከኣስ ክኸፍሎ ዘይክእል። ስለዚ ኣበሳ ኩሉ ኣብኡ ኣውዲቑ እግዚኣብሔርሲ እንታይ ገይሩ እግዚኣብሔር? እቲ መስዋእቲ ኮይኑ ኣብ መስቀል ድማ ውዒሉ፣ ኣናደር ኤክስትራ ማይል ድማ ከይዱ እግዚኣብሔር እንደገና። ኣምላኽ ኩሉ ግዜ እቲ ዝገብሮ ነገር ኦርዲናሪ ነገር ኣይገብርን እግዚኣብሔር፣ ኤክስትራ ነገር እዩ ዝገብር እግዚኣብሔር። ዳትስ ዋይ ፍቕሩ፣ ግብሩ ኩሉ ክንሓስብ ከለና ገሌና ብንብዓት፣ ገሌና ብምግራም፣ ገሌና ሻውት ንገብር፣ ገሌና ንዘልል። እቲ ናይ ኣምላኽ ነገር ክንቆጻጸሮ ይንኽእል። ምኽንያቱ ኣምላኽ ሕልፍ ዝበለ እዩ ዝገብር ኩሉ ግዜ። ብሩኻት ኣሕዋተይ፣ ከምቲ ኩሉ ዝግበር ኣይኮነን ዝገብር እግዚኣብሔር። ማቴዎስ ክዛረብ ከሎ ጎይታ የሱስ ክርስቶስ ከምዚ ኢሉ፣ ኣምላኽ ንሓጥኣንን ንጻድቃንን እንታይ ይገብር ኢሉ? ጸሓይ የብርቕ። ይገርም። ንሓጥእ እዚ ጸሓይ ይህቦ እግዚኣብሔር። ኤክስትራ ማይል እዩ ዝኸይድ ጎይታ። ይኽእል ነይሩ እኮ ከምቲ ኣብ ዘመን ደቂ እስራኤል እግዚኣብሔር ኣብ እስራኤላውያን ብርሃን ይገብር፣ ኣብ ግብፃውያን ግን እንታይ ይኸውን ነይሩ? ጸልማት ይኸውን ነይሩ። ስለዚ ነቶም ብኡ ዝኣመና ሕጂ እግዚኣብሔር እንታይ ምገበረ? ብርሃን ገይሩ ንኹላ ዘይኣመነት ኣብ ጸልማት መውዓላ እኮ እግዚኣብሔር ክእለት እውን ኣለዎ። ግን ኤክስትራ ማይል ዝኸይድ፣ ኣሜን ዶ? ንሓጥኣንን ንጻድቃንን እንታይ ይገብር? ጸሓይ የብርቕ፣ ዝናብ ሂቦም፣ ኦክስጅን ጽሩይ ኣየር ሂቦም የስተንፍሱ፣ ኣይከፍሉን እዮም ከዓ። ሂተር ክንከፍል ተዋሪድና ኣለና፣ ምሽ ሓቂ? ኦክስጅን በቃ ጽሩይ ኣየር ኣይትኸፍለሉ፣ ኣይተብለሉ፣ ነፃ። እንታይ ማለት እዩ? እግዚኣብሔር ኤክስትራ ማይል ዝኸይድ ኣብ ህይወትና። ኣሜን ዶ ክሰምዕ? ንዓና ድማ ልክዕ ከምኡ ኤክስትራ ማይል ክንከይድ ይጽበየና እዩ እግዚኣብሔር። ጎይታ የሱስ ክርስቶስ ክምህር ከሎ ኣብ ማቴዎስ ትምህርቲ ጎይታ ከምዚ ኢሉ ተዛሪቡ ጎይታ፣ ሓደ ምዕራፍ ዝሰሓበካ ክልተ ምዕራፍ ኪደሉ ኢሉ። እንታይ ማለት እዩ? ሓደ ምዕራፍ ስሒብካ ኣሎ፣ ፋይን፣ ግን ኤክስትራ ኺድ ንስኻ። እቲኣ ተገዲድካ ኣምጺእካ እዩ ደሎ። ሕጂ ግን ሓንቲ ኸኣ ወስኽ ንስኻ። ኣብቲ ግዜ ጎይታ የሱስ ክርስቶስ እስራኤል ብሮማውያን እዮም ዝግዝኡ ነይሮም። ሓደ ሮማዊ ወታደር ድማ ንዝኾነ ኣይሁዳዊ እስራኤላዊ ጸዊዑ ዋልትኡ፣ ሴፉ፣ ኲናቱ ኣሰኪሙ 1 ማይል ክወስዶ ይኽእል እዩ። ከም ስርዓትን ሕግን ዝቖመ እዩ ማለት። ስለዚ ብዘይገድስ ቢዚ ዲኻ ደለኻ፣ ኣይ ቢዚ ዲኻ ደለኻ፣ ዋትኤቨር፣ ንዓ ተሸከም ተይልካ ኤክስኪውዝ ዝበሃል የለን። You have to carry and go 1 mile። 1 ማይል ናይ ግድን ኢኻ ትኸይድ። ኣጽዋር ዘለዎ ኩሉ የሸክመካ ትኸይድ። That's why እዩ ንስምዖን ቄረናዊ ካብ ወፍሪ ክኣቱ ከሎ ናይ የሱስ ክርስቶስ መስቀል ተሰከም ኢሎሞ። ናይ የሱስ ክርስቶስ መስቀል ፕሮባብሊ 40 ኪሎ ይኸውን ነይሩ ይበሃል። ስለዚ 1.2 ኪሎ ሜተር ድማ ክስከም ድማ ነጊሮሞ ማለት እዩ። ዝኾነ ሮማዊ ኣገዲዱ ከሰክመካ ይኽእል እዩ። ስምዖን ምንም ነገር ክብል ኣይከኣለን። ነታ ናይ የሱስ መስቀል ተሰኪምዋ ኣብፂሕዋ እዩ ድማ ኣብታ ልክዕ ቦታኣ ማለት እዩ። ሕጂ ዝኾነ ሮማዊ ንዓ ተሰከም ክብለካ ከሎ ኣብዚ ልብኻ ሓጎስ ኣይስምዓካን እዩ። ተገዲድካ ትገብሮ፣ ፈቲኻ ትገብሮ ኣይኮነን። ብጣዕሚ ቀጭቀጭ እንዳበለ እዮም ትገብሮ ማለት እዩ። ጎይታ ግን ነዚኣ ክምህራ ከሎ እንታይ ኢሉ? 1 ማይል እንድሕር ዳ ወሲድካ፣ እስኻ ድማ ሓንቲ ማይል ጊፍት ሃቦ። ኧረ ኣሜን ክሰምዕ። ኤክስትራ ማይል ኪደሉ ኢልዎ ጎይታ። እዚ ናይ ጎይታ ትምህርቲ እዩ። ሓንቲ እንድሕር ስሒብካሲ፣ ኣብዚ ንሕና በቃ እንዳጉረምረምካ ከማን ኣይትኺድ። እንታይ ደኣ ኣብፂሐካ ኣለኹሞ፣ በፂሕካ ዲኻ ወይስ ካልእ ኣላትካ? ንዓናይ ከብፅሓካ እንደገና ኢልካስ ወስኸሉ። ጎይታ ይባረኽ። ኧረ ኣሜን ክሰምዕ። እዚኣ እንተ ጌርካ ትፈልጡ ዲኹም ኣብ ልብኻ ዝመፅእ ሓጎስ ከመይ ከም ዝኾነ? ገዛኻ ክትምለስ ከለኻ እንጆይ ኢኻ ትገብር። ምኽንያቱ እቲኣ ናይ ግዴታ እያ፣ እዚኣ ግን ናይ ፍታው እንዲኻ ጌርካያ። ኣዝዩ ጸብለል ዝበለ ነገር ኢኻ ጌርካ ጎይታ። ካብ ኦርዲናሪ ሕልፍ ዝበለ ነገር ኢኻ ጌርካ። ጎይታ ይባረኽ። ስለዚ ጎይታ ክምህር ከሎ እምበዓር ሓደ ምዕራፍ ዝሰሓበካ፣ ካልኣይቲ ምዕራፍ ከኣ ኪደሉ ኢኻ እስኻ። እግዚኣብሔር ይባረኽ። ጎይታ ይመስገን። ኣሜን ዶ ክሰምዕ? ጎይታ ክትምጠጥ ይደልየካ እዩ። እስከ ኣሜን በለለይ። ክትምጠጥ ይደልየኪ፣ ኤክስትራ ክትከዲ ይደልየኪ እዩ ጎይታ። ካልእ ጎይታ ክምህር ከሎ ኣብቲ ትምህርቲ መትልሕኻ ዝወቕዓካ እታ ካልኣይቲ ክንታይ ግበረሉ? ምለሰሉ። ጎይታ ይባረኽ። ኤክስትራ ኺድ። ጥዋዕ ተቢልካስ ኣይጥዕምን እዩ። ኣነ ጥዋዕ ጥዋዕ ቢሎም ንፈልጥ እዮም ገሊኦም። ወንጌል እናመስከርኩ ማለት እዩ። እዚ እቲ ክሳዕ ዝሪኦ ሓቢጠ ኣለኹ ሓደ ግዜ። ሓደ ጉልቡት ሰብኣይ ወንጌል እንዳነገርኩ ኣይተዳለኹሉን ጸኒሐ። ወንጌል የዛርብ ኣለኹ። ከምዚ ክስሕቶ ገለ እውን ኣይከኣልኩን። ጉልበቲ ሂቡ ገዲፍኒ። ኣብዚኣተይ ኣይትርስዓንን እያ። ውጥውጥ ኢላ እዚኣተይ። ወንጌል እናሰበኽኩ እዩ። እዚኣ እንድሕር ሂብካ ሰብ ዘሎ ቃንዛ ፍሉጥ እዩ ኣሕዋተ። ግን እቲኣ ኸኣ እንታይ ግበረሉ? ምለሰሉ። ማለት ሕነ ክትፈዲ ደይኮነ፣ ካልእ መንገዲ ክትከይድ ደይኮነስ፣ ሓንቲ እውን ምለስ ኢኻ። ኤክስትራ ማይል ክትከይድ እዩ ጎይታ ዝጽበየካ። ቀሚሽካ ዝወሰደ ክዳንካ እውን ኣይትኽልኣዮ። Let him take. ይኺድ። ክፈዲኻ ንዝኽእሉ ጥራይ ከተለቅሕ ደይኮነ፣ ክፈደካ ከም ዘይክእል እናረኣኻዮ ከለኻ እውን ኣለቅሓይ። እቲ ኩሉ ሰብ ዝገብሮ ክትገብር ደይኮነ፣ ሕልፍ ዝበለ ነገር ክትገብር እዩ ዝጽበየካ ጎይታ። ሕልፍ ዝበለ ዝገብር ሰብከ መወዳእቱ ኣብ ላዕሊ እዩ። ኣሜን ክሰምዕ። ከም ተራ ሰብ ኣብ ታሕቲ ኣይቀመጥን። ናብቲ ዝዓዘዘ ቦታ ናብኡ እዩ ዝነብር። ጎይታ ይባረኽ። ጸላኢኻ ጽላእ፣ ፈታዊኻ ድማ ፍቶ ከም ተባህለ ሰሚዕኩም ኣለኹም። ኣነ ግና ጸላእትኹም እንታይ ግበሩ? ኣፍቅሩ፣ ንዝረግምኹም መርቑ፣ ነቶም ዘሳድዱኹም ድማ ጸልዩሎም ኢሉ ጎይታ። ኤክስትራ ማይል ኪድ ኢኻ። ኣብ ህይወት፣ ኣብ ናብራ፣ ኣብ ኩሉ ክንነብር ከለና ጎይታ ይጽበየኒ እዩ፣ ይጽበየካ እዩ፣ ይጽበየኪ ድማ እዩ። ኤክስትራ ማይል ክንከይድ። መጺኡ ቅሬታ ተይልኒ ፋይን፣ ተዘይኮነ ገጹ ክርኢ ኣይደለየን። ኖ፣ ኖ፣ እዚ እሞ ኩሉ ሰብ ዝገብሮ እዩ፣ ኣብ ደገ ዘሎ ዝገብሮ እዩ እዚ። መጺኻ ንሓውኻ ሃግ ሃቦ፣ ጎይታ ይባረኽ። ኣሜን ዶ? እወ። ንላመዶ፣ እቲ ክርስትና እሱ እዩ። እቲ ሓቀኛ ህይወት ንሱ እዩ። ኤክስትራ ማይል ክንከይድ፣ ጎይታ ይባረኽ። ብምሉእ ወፊ ክብሎ ከሎ ንጢሞቴዎስ ኤክስትራ ማይል ክኸይድ፣ ጎደሎ ዘይብሉ ክገብር እዩ ዝነግሮ ዘሎ፣ ጎይታ ይባረኽ። ኣሜን ዶ ክሰምዕ? ስለዚ ጸላኢኻ ጽላእ፣ ፈታዊኻ ፍተው ከም ተባህለ ሰሚዕኩም ኣለኹም። ኣነ ግና እብለኩም ኣለኹ፣ ጸላእትኹም ፍተው፣ ኣፍቅሩ። ሳኦል ንዳዊት ካልእ ስራሕ ገዲፍዎ እዩ። ኣብቲ ናይ መወዳእታ መዓልታቱ ደድሕሪ ዳዊት ክኸይድ ስርሑ ገዲፍዎ እዩ። ንዳዊት ክቐትል፣ ካብ መንግስቲ ከይትሓልፍ ናብ ዳዊት ስራሕ ካልእ ኩሉ ገዲፍዎ እዩ። ቀንዲ ስርሑ ገይሩ ዝሓዞ ነገር ተደኣ ነይሩ ንዳዊት ካብ ገጽ ምድሪ ምጥፋእ እዩ። 3000 ዝተሓረዩ ጀጋኑ ሰባት ሒዙስ ንሓደ ሰብ ደድሕሪኡ ዝኸይድ ነይሩ። ዳዊት ድማ ክልተ ግዜ ድማ ኣምላኽ ኣሕሊፉ ኣብ ኢዱ ከዓ ሂቦ እዩ። ጎይታ ይባረኽ። ይገርም እዩ። ዳዊት ግን ክልቲኤን ግዜ ግን ማለት ጸላኢ ነው። ዳዊት ከዓ ፕሮሚስ ኣለዎ ክነግስ። ንኸይነግስ ጠጠው ኣቢልዋ ዘሎ፣ እታ ግዜ ኣናዊሕዋ ዘሎ ሳኦል። ስለዚ ንዑ ጣዕ ምባል ማለት ንዳዊት ቀልጢፍካ ናብቲ ኣምላኽ ተዛረበልካ ቦታ ምእታው ማለት እዩ። ዳዊት ግን ከምኡ ኣይገበረን። ኤክስትራ ማይል ኖ፣ ንሱ ቅቡእ እግዚኣብሔር እዩ። ኢደይ ኣብ ልዕሊኡ ኣይትኸውን እያ። ኢድ እግዚኣብሔር ኣብ ልዕሊ ትኸውን ወይ ከዓ ብውግእ ጠፍእ እምበር፣ I will never ኢደይ ኣብ ልዕሊ ኣይገብራን ኢሉ። ምስኡ ዘለዉ ሰባት ነጊሮም እዮም። እታ እግዚኣብሔር ኣብ ኢድካ ክበካ እየ ዝበለካ ንጸላኢኻ እዛ መዓልቲ እዚኣ። መዓስ እዩ ከምኡ ኢልዎ እንድዒ ኣይተጻሕፈን ኣሎ፣ ግን ከምኡ ኢሎሞ ኣብ ዙርይኡ ዝነበሩ። ኖ፣ ኣይገብሮን ኢሉ። እዚ ኮይኑ ሳኦል ምስ ከደ ዳዊት ናብቲ ላዕሊ ወፂኡ ድምፁ ኣስሚዑ። ሳኦል ከምዚ ኢልዎ፣ "ዳዊት ወደይ፣ እዚ ድምፅኻ ድዩ?" ኢልዎ። ትገርም ዘረባ ኣላ ባዞላ። ሰብ ንጸላኢኡ ምስ ዝረኽቦሲ ብኸምኡ ዶ መንገዱ ይኺድ ይሓድጎ እዩ? ኣምላኽ ኣብ ኢድካ ኣውዒልኒ ክነሱስ ንስኻ ግን እንታይ ጌርካኒ? ንሒፍካኒ ኢኻ እሞ ካባይ ንስኻ ትጸድቕ። ብሓቂ ኸኣ እግዚኣብሔር ክዝክረካ እዩ። እታ መንግስቲ ንዓኻ እያ፣ ንኹሉ ከተቕንዕ ኢኻ። ሓደራ ደቀይ ጥራይ ኣይተጽንተለይ፣ ፕሮሚስ ግበረለይ ኢልዎ። ጎይታ ይባረኽ። ዳዊት ኖ ኢሉ። ዳዊት ናይ ኩሎም ነገስታት እስራኤል መዐቀኒ እዩ። ኣብቲ ዝለዓለ ቦታ ተኾይጡ ዝተቐመጠ ዓቢ ናይ እግዚኣብሔር ሰብ እዩ። ዳዊት ብዙሕ ነገር ጽቡቕ ዘለዎ እዩ። ካብቲ ሓደ ጽቡቕ ነገሩ ኤክስትራ ማይል ዝኸይድ ሰብ እዩ። ህይወቱ ንዝደሊ ጸላኢኡ ምሕረት እናገበረ ዝኸይድ ሰብ። በዓል ዳዊት ኣብ ብሉይ ኪዳን ኮይኖም እዚ ንሕና ክንነብሮ ዝግብኣና ህይወት ዝነብርዎ ዝነበሩ ሰባት እዮም። ዘገርሙ ሰባት እዮም በዓል ዳዊት። እምበር ንጸላኢኻ እኮ ጽላእ፣ ፈታዊኻ ፍቶ እኮ ኣብ ሕጊ እዩ ዘሎ። ስኒ ብክንዲ ስኒ፣ ዓይኒ ብክንዲ ዓይኒ እኮ ይምልከቶ እዩ። ህይወተይ ዝደሊ ህይወቱ ክደሊ እየ ክብል ይኽእል ነይሩ፣ ግን ኤክስትራ ማይል። ኧረ ኣሜን ክሰምዕ። ናይ ወንጌል ህይወት እዮም ነይሮም በዓል ዳዊት። That's why ኣብቲ ዝለዓለ ከዓ ኣብቲ ላዕሊ ጸብለል ኢሎም ድማ ዝነበሩ። ጎይታ ይባረኽ። ዮሴፍ ንኣሕዋቱ ልክዕ ከምኡ ገይሩ ኣብ ጉድጓድ ይድርብይዎ፣ ይሸጥዎ፣ ክዳኑ ገፍዎ። እንታይ ደ ገብርዎ? በት ዮሴፍ ኤክስትራ ማይል ከይዱ ይቕረ ኢሉሎም ጥራይ ኮነ ንኣሕዋቱ፣ ንኣሕዋቱ ንኹሎም ነንስቱ ንደቆምን the rest of their life መግቢ መጊብዎም። ክሓልየልኩም እየ ኣጆኹም፣ don't worry, I will feed you፣ ክምግበኩም እየ። ዝገርም ነገር እዩ ገይሩ፣ ኤክስትራ ማይል። ሎሚ ኤክስትራ ማይል ምኻድ ይኹነና ዶ? ኧረ ኣሜን ክሰምዕ። ሕልፍ ኢልካ ምኻድ ይኹነና። ኩሉ ሰብ ዝገብሮ ተገበርና ምንም ዘገርም ኣይኮነን። ሎሚ ግን ካብ ኩሉ ሰብ ዝነብሮ ህይወት ንእሽተይ ንቕቕ ዝበለ ዝወፀ ነገር ክህልወና ጎይታ ይዛረበና ኣሎ። ጳውሎስ ካብቶም ናይ ሓድሽ ኪዳን ጸብለል ዝበለ ነገር፣ ሕልፍ ዝበለ ነገር ዝነበሮ ሰብ እዩ። ካልኣይ ቆሮንቶስ 11 ካብ 22 ድሕር ዳሪና፣ ሓንሳብ ተሓገሱኒ ብዕሽነት ክምለስ እየ ኢሉ። ምኽንያቱ ንሃዋርነቱ ኣብ ምልክት ሕቶ ስለ ዘእተዎ ሰብ ቆሮንቶስ፣ ደሓን እዚ ናይ ዓያሹ እዩ፣ ግን ኣፍቅዱለይ ክዕሾ እየ ምስ በለ ተዛሪቡ። እብራውያን እንድዮም? እየ። እስራኤላውያን እንድዮም? ኣነ እውን ከም ጽሉል እየ ዝብል ዘለኹ ናብለ እየ ዝዛረብ። ብጻዕሪ ኢልዎም ሽዑ ሓለፍ ዝበልኩ እየ ኢልዎም። ጽዒሮም እንተኾይኖም፣ እቶም ሃዋርያት ኢና ዝበሃሉ ጽዒሮም እንተኾይኖም፣ ካብኦም ንላዕሊ ጽዒረ እየ ኣነ። ሓለፍ ዝብል ጻዕሪ ኣሎኒ። ካብቶም ብሉጻት ዝበሃሉ ሃዋርያት ዝሓልፍ ነገር ጻዕሪ ኣርእየ። ለይትን መዓልትን ዝጽዕር ሰብ እየ። ሰብ ዝገብሮ ጻዕሪ ጥራይ ዘይኮነስ፣ ጻዕረይ ሕልፍ ዝበለ፣ ጸብለል ዝበለ፣ ዝሓልፍ እዩ ንኹሉ። ነቶም ቀዳሞት ሃዋርያት ኢና ዝብሉ ሲ እበልጾም እየ እናበለ እዩ ዝዛረብ። ቀዳማይ ቆሮንቶስ 4 ካብ 12 ክሳብ 13 ድማ ብገዛእ ኣእዳውና እናዓየና ንጽዕር ኣሎና ብል። ኣገልጋሊ እዩ፣ ግን 8 ሰዓት እናሰርሐ ድማ እዩ ድማ እንደገና ኸ ዝጽዕር ማለት ዝጓሲ ሰብሲ ካብተን ጠለበጊዕ ጸባ ይሰቲ ግቡእ ድማ እዩ። ግን ከምኡ እውን ኣይደለናን። ወንጌል ኣምላኽ እናሃብናኩም ሲ ብገዛእ ኣእዳውና ኢና ንጽዕር ዘለና። ባዕልና ኢንካምና እናኸኣልና ኸማን ነገልግለኩም ኣለና፣ ንጽዕር ኣሎና። ሕለፍ ዝበለ ነገር ኣየናይ ወታደር እዩ ከገልግል ከሎሲ ካብ ገዛ ለቖትኡ እንዳተመገበ ዝስዕብ ወታደር ሲ ኣየናይ ወታደር እዩ? ክዳኑን መግቡን ዝኽእሎ ኣካል መንግስትና ኣሎ እዩ። ግቡእ ነገር እዩ። ጳውሎስ ግን ኤክስትራ ማይል ኸይድ እንታይ ይገብር? ብገዛ ኣእዳዉ እናዓየ እናጻዕረ ድማ ኣገልግል ማለት እዩ። እናጸረፉና ንምርቕ ኣለና ኢሉ። ኤክስትራ ማይል እዩ ሕጂ። ይጸርፍዎ ግን ምርቓ ኢሉ እሱ ድማ ዝገብር። እናተሓመና ንምዕድ ኣለና። ከገልግሎም ከሎ ነቶም ኣመንቲ ይሓሚዎ ከም ዘለዉስ ይፈልጥ። ክላ ስቕ ኢሉ ይብልዎ እንዲዮም። እቲ ቃላት እተን ፊደላት እየን እምበር ዘረብኡ እኮ ድኹም እዩ ገለመታት ይብልዎ ነይሮም እዮም። ብዙሕ ነገር ይሓሚዎ ከም ዘለዎ ይፈልጥ እዩ። ግን ከገልግሎም ከሎሲ ኣዝ ኢፍ ከም ዘይፈልጥ ኮይኑ ፕሪተንድ እንዳገበረ እዩ። ኣሜን ዶ? ኤክስትራ ማይል ትኸይድ። ንሓደ ኣገልግሎትካ ዘይቅበል ህዝቢ ሲ ራሕሪሕካዮ ክትከይድ ሲ ምናልባት ሰብ ይገብር ይኽእል ይኸውን እዩ። ግን ጳውሎስ ከምኡ ኣይትርእይዎን ኢኹም። ዋላ ከም ዘይቅበልዎ እናሓመይዎ እና ብዙሕ ብዛዕባኡ እናተዛረበ ከሎ፣ ሕጂ ንኣብነት ሰሌ ሓሚኒ እንተ ደኣ ኮይኑስ ሰሌ ብዛዕባይ ጽቡቕ እዩ ዝዛረብ፣ ዶንት ወሪ፣ ጸገም የለን፣ ጽቡቕ እዩ ዘዕለለይ። ግን ሓሚኒ ከም ዘሎ እናፈለጥኩሲ ኣብ ህይወቱ ክገብሮ ዘለዎስ ይምዕዶ፣ ቃል እግዚኣብሔር ይነግሮ፣ የፋጥኖ፣ ኩሉ ይገብር። ከምኡ ይገብር ነይሩ ጳውሎስ። እናተሓመና ንምዕድ ኣለና። ብዛዕባኻ ኔጌቲቭ እናተዘርበ ከሎ ኣዝ ኢፍ ከም ዘይፈለጥካ ኤክስትራ ማይል ከይድካስ ተገልግሎ ከዓ ነቲ ሰብ። ክብሪ ንኣምላኽ እዩ። ኣሜን ዶ? ያ። ስለዚ እናተሓመና ንምዕድ ኣለና ይብል ኣብዚ። እግዚኣብሔር ይመስገን። ብጸሎቱ እንተ ደኣ መጺና ለይትን መዓልትን ንጽሊ ኣለና። ቀዳማይ ቆሎሴ ምዕራፍ 1 ጥቕሲ 9፣ ለይትን መዓልትን ጸሊ እንድሕር ተባሂሉ ጳውሎስ ለይትን መዓልትን እዩ ዝጽሊ። ቀዳማይ ተሰሎንቄ ምዕራፍ 3፣ 9ን 10ን መጠን ዘይብሉ እንዳጸለና ኢሉ ኣሎ። መጠን ካብ ግዜ ወጻኢ ዝኾነ መጠን ዘይብሉ ምጥጥ በለ እቲ ህይወቱ። ኖ ወንደር ክሳዕ ሳልሳይ ሰማይ ከይዱ ሰብ ክዛረቦን ክሰምዖን ዘይተፈቕደሉ ሰሚዑን ርእዩን ክመጽእ ሰብ እዚ ኖ ወንደር ከምቲ ኩላትና ንጽልዮ ጸልዩ ዝኸይድ ዝወጽእ ሰብ ኣይኮነን። ለይትን መዓልትን ኣብኡ ተሳጢሑ ዝሓድር ሰብ እዩ። ሎሚ ሕልፍ ዝበለ ነገር ተለካ ህይወትካ ኣብ ዘይገመትካዮ ነገር ክትረኽባ ኢኻ። ኣሜን ክሰምዕ። ኣብ ዘይገመትካዮ እቲ ትዛረቦ፣ እቲ ትሓልሞ፣ እቲ ትደልዮ ጥራይ ዘይኮነሲ ብርኽ ዝበለ ነገራት ክጸንሓካ እዩ፣ ክእትወካ እዩ እግዚኣብሔር ናብኡ። ስለዚ ብጸሎት እውን እንተኾነ እንታይ ይገብር? ብጣዕሚ ለይትን መዓልትን ንጽሊ፣ መጠን ዘይብሉ ግዜ ድማ ይጽሊ ከም ዝነብር ኤክስትራ ነገር እዩ ዝረአ ኣብ ህይወት ናይ ጳውሎስ። ሎሚ ጸሎትና ከመይ እዩ? ትንክፍ ትንክፍ ድዩ? ወይስ እትው ዝበለ እዩ? ወይስ ኤክስትራ ዝኸደ ነገር? ሳምታይምስ ክርኢ ከለኹ 2 ሰዓት እንድሕር ደኣ ኮይና እታ ንጽልያ ናይ ጸሎት ግዜ፣ እታ ሰዓት ትውደእላ እንድሕር ደኣ ኮይና፣ ክንጸንሕ ዝገብረና ነገር ተዘየለ ክውዳእ እዩ ዘለዎ። መንፈስ ቅዱስ እንድሕር ደኣ መጺኡ፣ እንድሕር ደኣኒ ክገብር ደልዩ ግና ታይም ኣገዳሲ ኣይኮነን። ሽዑ ክንምጠጥ እዩ ዘለና። ኣሜን ዶ ክሰምዕ? ክንቅጽል እዩ ዘለና እምበር። በቃ ክንከይድ፣ ምኽንያቱ ኣኽቢሩ ንዓና መጺኡ ኣሎ እቲ መንፈስ ሽዑ። እታ ንፈልጣ ጥራይ፣ እታ ንኽእላ ጥራይ ክንገብር ዘይኮነስ ምጥጥ ክንብል ይግብኣና እዩ። ኣምላኽ ይመስገን። የሱስ ጎይታ እዩ። ሓለፋ ኩሉ ግን ብቋንቋ ይጽሊ እየ፣ ስለዚ ንኣምላኽ ኣመስግኖ ኢሉ። ሓለፋ ኩሉ ሰብ ብቋንቋታት ድማ ይጽሊ ነይሩ። ብዛዕባ ልግሲ ክዛረብ ከሎ ንሰብ መቄዶንያ የምጽዎም። ኣብ ካልኣይ ቆሮንጦስ ምዕራፍ 8 ካብ 1 ክሳብ 7 ሰብ መቄዶንያ ኢሉ ብዛዕባ ልግሶም ክዛረብ ከሎ ዓቕሞምን ሓለፋ ዓቕሞምን ከም ዝሃቡ ኢሉ። ዓቕሞም ሂቦምሲ እቲ ገንዘብ ድዩ ዘይኣኸለ፣ ኤክስትራ ካልእ ድዩ ተደልዩ፣ እንደገና ሓለፋ ዓቕሞም ተመጢጦም ኤክስትራ ማይል ከይዶም ድማ እንደገና ሂቦም ይብል ቃል እግዚኣብሔር። ካብ ጥልቂ ድኽነቶም እዮም ሂቦም ከኣ ኢልዎም ሽዑ። ማለት ትኽእሎ ክትህብ እኮ it's fine፣ ዝመደብካዮ እዚኣ ክትብል it's fine። ግን ኣብቲ ናትካ ላይፍካ፣ ኣብቲ መዓልታዊ ነገርካ ምምዝባል ዝፈጥር ነገር ተመጢጥካ ክትህብ ከለኻ ግን እዚ ኤክስትራ ማይል እዩ። ኣሜን ክሰምዕ። የሱስ ዝነኣዳ ነታ ሰበይቲ እኮ፣ ነታ መበለት ሰበይቲ ክልተ ለብጦ ክትህብ ከላ ናይ መዓልታ ምስሓን ድራራን ረሺና እያ ሂባ። ኤክስትራ ማይል እያ ከይዳ። ጎይታ ይባረኽ። ኣሜን ዶ? ካልእ ኩሉ ተረፍ ጽጋቡ እዩ ኣብኡ ዘውድቕ ነይሩ። ተረፍ ጽጋብ። እዛ ሰበይቲ እዚኣ ኸ ሕልፍ ዝበለ ከይዳ ካብቲ ናይ መዓልታ ምናልባት ምሳሓ ድያ ሂባ? ምሳሕ እንታይ ክትገብር እያ? I don't know። ግን ኤክስትራ ማይል ከይዳ ግን ሂባ። ጎይታ ይባረኽ። ሎሚ ብልግስና እንተኾነ እግዚኣብሔር ይባረኽ። ሕልፍ ንበል። ኣሜን ዶ ክሰምዕ? እወ። እቲ ናብ ህይወትና ዝመጽእ በረኸት እዚ ዘይበሃል ካዕበት ካብ እግዚኣብሔር ክንቀበል ኢና። ስለዚ እዞም ናይ መቄዶንያ ሰባት ዓቕሞም ሂቦም፣ ሓለፋ ዓቕሞም ድማ ሂቦም። ጎይታ ይባረኽ። ኣሜን ክሰምዕ። ክብሪ ንኣምላኽ ይኹን። ስለዚ እዚ ዓይነት ህይወት ንእሸይ ኣምላኽ ክረድኣና ክንለማመዶ ይግብኣና እዩ። ኤክስትራ ማይል ምኻድ ኣብ ገንዘብ እውን እንተኾነ ልግስናስ ንፍለጥ ሰባት ክንከውን። ዘሩባቤል ክሳብ ሕጂ ገዛ ከይገዛእና ስቕ ክንብል ይግብኣና ኢልኩም ትሓስቡ? ገዛ ጸቢቡ ናብ ቀዳማይ ሽፍቲ ንዑ ክንብል ይግብኣና በዚ ሰዓት እዚ ኢልኩም ትሓስቡ? We should have our own house እኮ። ንምንታይ ደኣ የብልና? ኤክስትራ ማይል ስለ ዘይንኸይድ። ትገብርዎ ኩሉ ግቡእ ጌርኩም ኢኹም፣ ኣምላኽ ይባረኩም። ግን ኤክስትራ ዝበሃል ነገር ድማ ኣሎ እዩ። I know ቀጨውጨው ክትብለኩም እያ እዚኣ ናብ ኣካውንትኩም ስለ ዝመፀኹም። እንድሕር ደኣ ተለቒቕካ ሂብካ ዘይትፈልጦ በረኸት ክመፀካ ምዃኑ ርግፀኛ እብለካ ኣለኹ። ኣሜን ዶ ክሰምዕ? ከርእየኩም እየ ቃል እግዚኣብሔር። ኣብ ዘይትፈልጦ ነገር ክትኣቱ ኢኻ። ከምኡ እዩ እቲ ፕሪንስፕል። እንድሕር ደኣ ብሕሳብ ኮይና ኸዓ ከም ኩሉ ሰብ ማለት እዩ። ኣርኖን ዳዊት እቲ መቕዘፍቲ ምስ መጸ ኣብ ኣርኖን ከይዱ ክስውእ ምስ ነገሮ እግዚኣብሔር ናብኡ ምስ ከደ፣ ኣርኖን ድማ መቕዘፍቲ እናኾነ ዓውዲ ይገብር ነይሩ ይብል ቃል ኣምላኽ። መቸም ከመይ እዩ ኣይተረድኣንን፣ ግን ዓውዲ ይገብር ነይሩ። ምስ መጸ ኣብዚ ክስውእ ንእግዚኣብሔር ኢልዎ። ሓራይ እግዚኣብሔር ጥራይ ይቀበልካ እምበረይ እዚ ቦታ እዚ እህብ፣ እዞም ከብቲ እህብ፣ ንመስዋእቲ ይኹንካ፣ ንሓዊ ድማ ሰረገላታት እህብ፣ ኩሉ ይህብ ኣለኹ ንንጉስ ኢልዎ። ጀነረስ ዝኾነ ሰብኣይ ኩሉ ይህብ፣ ኤክስትራ ማይል። ጥራይ እግዚኣብሔር ይቀበልካ፣ ጥራይ እግዚኣብሔር መስዋእትኻ ጥራይ ይቀበሎ እምበር ኩሉ እህብ ኢልዎ። ጎይታ ይባረኽ። ዳዊት ኢንሲስት ገይሩ፣ ኣነ ንእግዚኣብሔር ዋጋ ዘይብሉ መስዋእቲ ኣየቕርብን ኢሉ ዋጋ ደኣ ይሂብዎ እምበር፣ እዚ ሰብኣይ እዚ ተለቂቑ ንእግዚኣብሔር ንዳዊት ዝሃበ ሰብ እዩ። ጎይታ ይባረኽ። ኣሜን ዶ ክሰምዕ? ኩሉ ዘለዎ ፕላን ኣይነበረን። ናይቲ መዓልቲ ፕላን ገይርዎ ዝመፀ ኣይኮነን፣ ግን ጀነረስ እዩ። በቃ ኤክስትራ ማይል ከይዱስ ኩሉ እህብ ኢሉ። ጎይታ ይባረኽ። ስለዚ ከም ኣመንቲ ጀነረስ ክንከውን፣ ሓለፋ ዓቕምና ክንከይድ እግዚኣብሔር ይደልየና እዩ። ኣሜን ክሰምዕ። ርብቃ ኣዝዩ ባህ ዘብል ታሪኽ ኣለዋ። ኣብ ገሊኡ ትንቀፍ እያ፣ ኣብ ገለ ገለ ግን ሺ ኢዝ በቃ ተገርም ሰበይቲ እያ። ኣነ ነዚ ከጽንዓ ከለኹ ኣገሪማትኒ እያ እዛ ሰበይቲ እዚኣ። ኣብርሃም ምስ ኣረገ ነቲ ኣብ ቤቱ ዝነበረ ግዙእ በዓል ደማስቆ ኣልኣዛር ንወዱ ሰበይቲ ከምጸሉ ናብ ሶርያ ምስ ለኣኾ፣ ሰበይቲ ከምጽእ ምስ ከደ ናብ ሶርያ ከይዱ ኣብታ እታ ከተማ ክኸደላ ዝግብኦ ምስ መጸ ኣብ ዒላ ናይታ ከተማ ኣብኣ ፓርክ ከም ዝገበረ ቃል እግዚኣብሔር ይነግረና። ዘፍጥረት 24 ኣለኩም ምስ ታሪኽ እዚ። ከምዚ ኸኣ ኢሉ፣ ጎይታይ ኣምላኽ ኣብርሃም፣ እንሆ ደቂ ኣንስትዮ ማይ ክወርዳ ይመጻ ኣለዋ እሞ፣ እታ ማይ ኣስትይኒ ዝብላ እሞ፣ ከተስትየኒ ኸኣ ዕትሮኣ እተትሕት ሰበይቲ። ንዓኻ ጥራይ ኣይኮነን ድማ፣ ነግማልካ እውን ከስትየኒ ትብለኒ ሰበይቲ፣ እዚኣ ሰይቲ ወዲ ጎይታይ ትኹን። ዋው! ንሰይቲ ወዲ ጎይታይ ኢሉ ሰብኣይ እዚ። ዝኾነት ዓይነት ጓል ኣንስተይቲ ኣየምጽእን ኢሉ። እንታይ ደኣ? ኤክስትራ ማይል ትኸይድ። ማይ ጠይቐያሲ ንዓይ ጠይቐያ፣ ነግማልካ ኢላ ከኣኒ ኤክስትራ ማይል ትኸይድ ሰበይቲ ንዓኣ እየ ዝወስድ ኢሉ። ጎይታ ይባረኽ። እዚ ኣብ ልቡ ከም ምልክት ምስ እግዚኣብሔር ተዛሪብዎ ማለት እዩ። ኣዋልድ ኩለን መፅየን ንርብቃ ማይ ባሲ፣ ርብቃ ጽብቕቲ ሰበይቲ ነበረት፣ ጽብቕቲ። ሰብኣይ ዘይፈለጣ ድማ ድንግል ነበረት ይብል። She was beautiful girl። ጽብቕቲ ዝኾነ ሰበይቲ። ማይ ባስቲኒ ኢልዋ። ጎይታ፣ እንካ ማይ ስተ። ነግማልካ ኸኣ ክሳዕ ዝኣኽለን ከስተን እየ ኢላቶ። ጎይታ ይባረኽ። ኣሜን ዶ? ንዓኻ ምስታይ ጥራይ ዘይኮነሲ፣ ነግማልካ ድማ ክሳብ ዝኣኽለን እንታይ ክገብረን እየ? ከስትየን እየ ኢላ መሊሳትሉ። ደሓር ጎይታይ መንገዲ፣ ጎይታይ ኣብርሃምሲ እንድሕር ደኣ፣ ኣምላኽ ጎይታይ ኣብርሃም እንድሕር ደኣ መንገዲ ኣቕኒዕለይ ኮይኑሲ፣ እስኪ ክሪኣ ኢሉ ቀው ኢሉሲ ነታ ሰበይቲሲ ይጥምታ ነይሩ። መዓስ እዩ መሲልኩም ቀው ኢሉ ይጥምታ ነይሩ? ነቶም ኣግማል ከተስትዮም ከላ እዩ። መን ኣሎ ክነግረኒ ዝኽእል? እዚ ሰብኣይ እዚ ካብ እንዳ ኣብርሃም ገዛ ክወጽእ ከሎ፣ ክወፍር ከሎ፣ ክንደይ ኣግማል እዩ ጽዒኑ ተበጊሱ? ኤኒዋን ናምበር ዝነግረኒ? 10 ኣግማል ሒዙ እዩ ወጺኡ። ኣብቲ 24 ክትረኽብዎ ትኽእሉ ኢኹም። 10 ኣግማል ሒዙ፣ ሕጂ ነግማልካ ከስተየን እያ ክትብል ከላ፣ ነዘን 10 ኣግማል እያ ከተስቲ ማለት እዩ። ጊመል 200 ሊትሮ ኣብ 3 ደቂቕ ይሰቲ። ክንደይ ኢለ? 200 ሊትሮ ኣብ ውሽጢ 3 ሚኒት ጠምጠም ጠምጠም ጠም ኢሉ ይሰቲ ማለት እዩ። 200 ሊትሮ ን10 ኣግማል ክትበን 2000 ሊትሮ እዩ ኣሕዋተይ። ሕጂ ጀሪካን እንዲ ዝርዳእኩም፣ ብጀሪካን ከረዳእኩም እየ። ጀሪካን 20 ሊትሮ እያ። ንሓንቲ ግመል ብጀሪካን ኣምፂኣ ክትቀድሕ ከላ 10 ጀሪካን እያ ቀዲሓ። ን10 ኣግማል 100 ጀሪካን እያ ቀዲሓ እዛ ሰበይቲ እዚኣ። ቀው ኢሉ ጥምታ ነበረ። እንዳቀድሐት ኣብቲ ጋብላ ከተፍስስ ከላ፣ እንዳቀድሐት ኣብቲ ጋብላ ከተንብር ከላ እዩ ቀው ኢሉ ይጥምታ ነይሩ። መዓስ እያ ገዛ ኣትያ እዛ ሰብ እዚኣ? ኣነ ኣይርዳእኒ። 100 ጀሪካን ከተምፅእ ክተብል ክትውዕል ክሳዕ ዝኣኽለን ከስትየን እያ ኢላቶ። ንዕኡ ምሳይ ኮ ናይ 1 ሚኒት ስራሕ እያ። በቃ ኤርትራ ኣውርድ ኣቢላ ቀዲሓ እንካ ስተ ክትብሎ ጀስት ሚኒት። ነዘን 10 ኣግማል 100 ጀሪካን ዝኸውን ክትቀድሕ ውዒላ እያ፣ ውዒላ፣ ውዒላ፣ ውዒላ እያ ብለኩም ኣለኹ። ብኢየሱስ ስም ኣብ ህይወትኩም ኤክስትራ ማይል ትኸዱ ይግበርኩም። ብሓጎስ ደስ ኢልኩም፣ ጸቢብኩም ዘይኮነ፣ ብሕጉስ ልቢ ኣብ ቤት እግዚኣብሔር ምግልጋል ይኹን ምጽላይ ይኹን ኩሉ መንፈሳውነት ባህ ኢልኩም ብሽም የሱስ ኤክስትራ ማይል ትኸዱ ይግበርኩም እግዚኣብሔር። እስኺ ካሊእ ዝግባእኪ ኢሉ ወርቅታት ክሽልማ ጀሚሩ። ጎይታ ይባረኽ። ኣብቲ ሰብኣያ ከይበጽሐት ከላ ክትጅንጀን ጀሚራ። ሃሌሉያ። ጎይታ ይባረኽ። እስኺ ካብ መንበስበስታኺ ክሳዕ ከብዲ እግርኺ ወርቂ እዩ ዝግባእኪ ኢሉ። ናይ ወርቂ ስታንዳርድ እዩ ዝግባእኪ ንዓኺ። ኣምባር፣ ናይ ኣፍንጫ፣ ናይ እዝኒ፣ ኣብ ኢድ ዝግበር። እዚ ኤክስትራ እዩ። ወዲ ጎይታይ ምስ ረኸብኪ ኢኻ ኤክስትራ ማይል ናብ ዝኸበረ እዩ ዘእትወካ። ኣሜን ክሰምዕ። ናብ ክቡር ነገር እዩ ዘብጽሓካ። ስለዛ ሰብ እዚኣ ኣብ ወርቂ ዝተወደአ ህይወቱ ናይ ነበራን ኣብቲ ዝበለጸ ሓረግ ናይ ጎይታ የሱስ ክርስቶስ ኣብኡ ተገጢማ። ጎይታ ይባረኽ። ንጎይታ የሱስ ክርስቶስ ዓባዩ ኮይናትና። ግሬት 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 ማዘር ኮይና። ስለዚ እግዚኣብሔር ይመስገን፣ ጎይታ ይባረኽ። ኣብ ህይወትና ኤክስትራ ማይል፣ ናይ ኣምላኽ ሰባት ኩሉ ግዜ ኤክስትራ ማይል እዮም ዝኸዱ። ሕልፍ ዝበለ ውፅእ ዝበለ ነገራት እዮም ዝገብሩ። ሓንቲ ናይ መወዳእታ ክንርኢ እሞ ብኣ ሎማዓንቲ ክንውድእ ኢና። ኣብ ቀዳማይ ነገስት፣ ኣብ ቀዳማይ ነገስት ምዕራፍ 17 ካብ 8 ዘሎ እንድሕር ዳ ርኢናዮ፣ ኣካብ ዝመርሓሉ ዝነበረ ዘመን እዩ። ኣካብ ድማ the most wicked king ኣብ እስራኤል እዩ። ነቲ ህዝቢ ሒዝዎ ጠፊኡ እዩ። ክፉእ ንምግባር ኣብ ቅድሚ እግዚኣብሔር ከም ኣካብ ገይሩ እተሸጠ ሰብ ኣይነበረን። He was the most wicked person። በቃ ዝወፀሉ ሰብ እዩ ነይሩ። ኣብዚ ግዜ ዝነብር ዝነበረ ነቢ ኤልያስ። ኤልያስ ከዓ ስልጣን ኣብ ኢዱ እዩ፣ ሰማይ ኣውሊ ከይህብ ዕፅው ኣቢልዋ፣ እዛ መፍትሕ ሒዝዋ ሽርብ ኢሉ 3 ዓመትን ፈረቓን ተዓፅዩ ሰብኣይ። ኣክኣብ ንኤልያስ ክረኽቦ ዘይገበሮ ነገር የለን። እቲ ኣሎ ዝበሃል ነገር ገይሩ ስኢንዎ ድማ እዩ። እዚ ሰብ እዚ ካብ ሩባ ማይ እናሰተየ፣ ብዃኻ ድማ ጮማ እንዳተመገበ 3 ዓመትን ፈረቓን ኣሕሊፍዎ። ማይ ምስ ተወደአ፣ እቲ ናይ ሩባ ማይ ምስ ተወደአ፣ ኣምላኽ ሓድሽ ፕላን ገይሩ። እታ ፕላን እንታይ እያ? ኣብ ሰራጵታ ሓንቲ ሰበይቲ ክትምግበካ ኣዚዘ ኣለኹ ኢልዎ። ስለዚ ናብ ሰራጵታ ከይዱ። እዛ ሰበይቲ እዚኣ ኤልያስ ይመጽእ ከም ዘሎ ተነግራ ነገር የለን፣ ኣይትፈልጥን እያ። ግን ካብታ ከተማ፣ ዓንቀጽ ናይቲ ከተማ ወፂኣ ዕንጨይቲ ትኣሪ ነይራ ብሎም ቃል እግዚኣብሔር። ዕንጨይቲ እናኣረየት ከላ ድማ ተጓኒፉ ረኺብዋ። ከምዚ ኢሉ ሓቲትዋ፣ "ሒደት ማይ ባ ኣብ ኣቕሓ ጌርኪ ድሰትዮ ማይ ኣምፅለይ" ኢላ፣ ኣምፅለይ ኢልዋ። ካብ ከተማ ወፂኣ ዘላ ሰበይቲ ማይ ንኸተምፅእ ንኸተማ ክትኣቱ ባዕሉ ከቢድ ስራሕ እዩ። ክንደይ መንገዲ እዩ ማለት እዩ። ካብቲ ከተማ ወፂኣ ትኣሪ ከም ዝነበረ፣ ኣብ ኣፍ ደገ እቲ ከተማ ከም ዝነበረት ይነግረና ኣሎ ቃል ኣምላኽ። ስለዚ ንከተማ ከይዳ ማይ ከተምፅእ እዩ ዝሓታ ዘሎ። What an obedient woman! እዚ ሰበይቲ ከዓኒ ሓራይ ኢላስ ምእራይ ዕንጨይቲ ደው ኣቢላ ማይ ከተምፀሉ ከይዳ ግልብጥ ኢላ ክትከይድ ከላሲ ክትምለስ ከላ ድማ ንእሽተይ ቁራስ ዝበልዖ ድማ ኣምፅእለይ ኢልዋ። ማይ ሓቲቱ ኦኬ ምስ በለቶ እንታይ ደጊምላ? ቅጫ ኣምፅእለይ ኢልዋ። ሓደ ኣገልጋሊ እዚኣ ይብላ፣ ኣነ ይብላኒ፣ እሱ እዩ ዝብላ። ኤልያስ ሃርጋፊ ይብል፣ ኣነ ይብላኒ፣ እሱ ኢልዋ። እንታይ ክኾን ከም ዘለዎ ስለ ተረድአ እዩ። እሱ መልእኽቲ ተቐቢሉ መፂኡ ኣሎ። He knows እንታይ ክኸውን እዩ ቀፂሉ ይፈልጥ እዩ። ሳይ ትፈልጥ። ድሓር ኢላቶ ህያው ከም ዝኾነት ነፍስኻ ህያው እግዚኣብሔር እዩ። ሒደት ሓርጭ፣ ሒደት ሸልገት ሓርጭ ኣብ ዕትሮ፣ ሒደት ዘይቲ ድማ ኣብ መቐርሰሚቱ እየን ዘለዋን። ንሰን ክንበልዐን ኢና። ብድሕሪኡ ዘሎ ህይወት ሞት እዩ ዝፅበየና ኢላቶ። ንዐን በሊዕና ክንመውት ኢና ኢላቶ። ህያው እግዚኣብሔር እዩ፣ ኣይትሞትን ኢኺ። ጥራይ ኤክስትራ ማይል ኪዲ ኢልዋ። እቲ ኤክስትራ ማይል እንታይ መሲልኩም? ክኸውን ከይከውን ከይፈለጠት ነተን ዘለዋ ሓርጭ ንዐን ክትጥፍጥፈን እዩ ዘለዋ። ኣሜን ዶ ክሰምዕ? እተን ዘለዋ ንዐን ሂባ ድማ ቀጭቅጫ ድማ ንዐን ድማ ቀዳምነት ንዕኡ ክትቦ እያ ዘለዋ። ኤክስትራ ማይል ክትከይድ እያ ተሓቲታ። እታ ቅጫ ሰንክትያ ኣምፅያ ንዓይ ቅድም ንዓይ ካብ ውሃብኒ ኢልዋ። በቃ ኤክስትራ ማይል ከይዳ ተኣዚዛ ነታ ቅጫ ቅጥቅጥቅጥ ኣቢላ ናብ ኤልያስ ኣምፅያታ። ማይ ናብ ምድሪ ክሳዕ ዝዘንብ እቲ ሓርጭ ካብቲ ዕትሮ እቲ ዘይቲ ካብ መቐርሰሚቶ ፈፂሙ ኣይክጎድልን ኢልዋ። ኩሉ ሰብ ብጥሜት ክመውት ከሎ እዛ ሰበይቲ እዚኣ ቅጫ እናቐጭቀጨት፣ ጎይታ ይባረኽ። ጥዑም ቅጫ፣ ኣሜን ዶ? ዘይቲ ዘለዎ ቅጫ እናቐጭቀጨት ናይ ጥሜት ግዜ ኣሕሊፋቶ፣ ብፅጋብ ሓሊፋቶ። ኤክስትራ ማይል እንተኸይድካ ኣብ ቤትካ ተኣምራት ክትርኢ ኢኻ። ተኣምራት ዝመፅእ ኤክስትራ ማይል ክትከይድ ከለኻ እዩ። ሕጂ ናብቲ እግዚኣብሔር ዝረኣየልካ ፀብለል ዝብሉ ነገራት፣ ናብኡ ዝወስዱኻ ነገራት ኤክስትራ ማይል ክትከዶም ሲ ቁረፅ ኣብቲ ልብኻ። ጨካን ኩን፣ ሪስክ ቴከር ኩን። እዛ ሰበይቲ እዚኣ ጓል ሰራብጣ እያ። ሰራብጣ ኣብ ሲዶና እያ ዘላ። ሲዶና በዚ ናይ ሕጂ ቦታ ሊባኖስ እዩ። ናብ ሊባኖስ እዩ ሰዲድዎ ጎይታ። ጎይታ የሱስ ክርስቶስ ሉቃስ 5 ብዛዕባ እዛ ሰበይቲ እዚኣ ተዛሪቡ ኣሎ። ብዘበን ኤልያስ ብዙሓት መበለታት ኢሉ ኣብ እስራኤል ነይረን እየን። ኤልያስ ግን ናብአን ኣይተላእኸን። ናብታ ናይ ሰራብጣ ሰበይቲ ናብኣ እዩ ተላኢኹ። እዋ፣ ስለምንታይ እግዚኣብሔር ናብ እስራኤል ዘለዋ መበለታት ደይለኣኸ ናብ ናይ ሰራብጣ ልኢኽዎ? ምክንያቱ እተን ኣብ እስራኤል ዘለዋ ቃል ኣምላኽ ይፈልጣ እየን፣ ግን ኣይእዘዛን እየን። ቃል ኣምላኽ ይፈልጣ እየን፣ ኤክስትራ ማይል ግን ኣይከዳን እየን። ሓደ ሓደ ግዜ ኣብ ቤት ኣምላኽ ካብ ዘለና ንላዕሊ ኣብ ደገ ዘለዉ ምእዛዞም ክዓቢ ክትርኢ ከለኻ፣ ኤክስትራ ማይል ምኻዶም ክትርኢ ከለኻ ትቐንእ። እዛ ሰበይቲ እዚኣ ሰራብጣ እያ፣ ፓጋን እያ፣ ወፃኢ እያ፣ ካብቲ ሕብረት እስራኤል ፍልይቲ እያ። ግን ንምእዛዝ ልባ ግን ኣዝዩ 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 ድሉው ነይሩ። ጎይታ ይባረኽ። ስለዚ ናብዛ ሰበይቲ እዚኣ እዩ ልኢኽዎ ንኤልያስ። ናበይ? ናብ ትእዘዝ ሰበይቲ። ናበይ? ናብ ኤክስትራ ማይል፣ ናብ ሕልፍ ዝበለ ነገር ክትከይድ ትኽእል ሰበይቲ ናብኣ እዩ ተላኢኹ። ጎይታ ይባረኽ። የሱስ ጎይታ እዩ። ኣብ ህይወት ናይ ገዝኣ ድማ ተኣምራት ኮይኑላ። ጎይታ ይባረኽ። ስለዚ እግዚኣብሔር ይመስገን። ሎሚ እግዚኣብሔር ይባረኽ። እቲ ንገብሮ ዘለና ግቡእ ነገር ፅቡቕ እዩ። እሱ ከም ዘለዎ ይተዓቀበልና። እግዚኣብሔር ይባረኽ። ኣብቲ ንገብሮም ዘለና ኣብ ህይወትና፣ ኣብ መንፈሳውነትና፣ ኣብ ጸሎትና፣ ኣብ ምስ እግዚኣብሔር ዘለና ምምልላስ፣ ኣብ ኣገልግሎትና ግና ኣሕዋቴ ንእሽተይ ሕልፍ ዝበለ ነገር ክህልወና ጽቡቕ እዩ። ካብ ኮምፈርት ዞንና ሲ እንታይ ንኹን ኢና ሕጂ? ንውፃእ ኢና ማለት እታ ክትገብራ ትኽእል ነገር እናገበርካ ምግልጋል እዚ ኩሉ ሰብ እኸሎ እዩ። ኦርዲናሪ ነገር ንገብሮ ድማ ክሳዕ ኣብዚ ኣብፂሕና እዩ። ሕጂ ግን ንእሽተይ ምጥጥ ክንብልሲ ጎይታ ይደልየና እዩ። ኣሜን ዶ ክሰምዕ? ኣብ ኩሉ ቦታ ምእንታን ክግለጽ ነዚ ነገር እዚ ብምሉእ ርእስኻ እንታይ ግበር? ወፊ። ምልኣት ዘለዎ ምውፋይ ይሃልኻ። ኤክስትራ ማይል ዘለዎ ምውፋይ ይሃልኻ። ስለዚ መብዛሕትና ኣብ ኮምፈርት ዞንና ክንከውን ኢና ንፈቱ። ጎይታ ኸኣኒ ነቲ ኮምፈርት ዞንና ከነቓንቖ እዩ ዝደሊ። ካብኡ ከውፅኣና እዩ ዝደሊ ማለት እዩ። ስለዚ እታ ዝገብራ ዘለኹ ኣገልግሎት እወ በቃ ንሳ ኣይትበል፣ ሕልፍ በል፣ ውፅእ በል። ኣሜን ዶ ክሰምዕ? እወ ኣብ ምእማን ንጎይታ ሕልፍ ዝበለ እምነት ይሃለኻ። ኣብ ምትጋህ ሕልፍ ዝበለ ትግሃት ኣምፅእ። ኣብ ኩሉ ትገብሮ መንፈሳውነት፣ ወላ ኣብቲ ስጋዊ ዓለም ትገብሮ ነገር እውን ሕልፍ ዝበለ ነገራት ኣምፅእ። ኣብኡ ተኣምራት ኣምላኽ ክትርኢ ኢኻ፣ ክትርኢ ኢኺ። ጎይታ ይባረኽ። ጎይታ ይባረኽኩም። ንጸሊ። ጎይታ ይባረኽኩም። በዚ ሕፍስ ዝበለ ድምፀይ ተዓጊዝኩም ስለ ዝሰማዕኩምኒ ኣዝየ የመስግነኩም እየ። እግዚኣብሔር ይባረኽ። ንፓስተር ሙሴ ናብዚ ከምፅኦ እሞ ኢሚዲየትሊ ናብ ጸሎት ክንሓልፍ ኢና። ኩላትና ንጸሊ፣ ምስ ዝመፀና ቃል ኮይና ንጸሊ። እግዚኣብሔር ይመስገን። እስኪ ኩላትና ካብ ዘለናዮ ክንትንስእ ኢና እሞ እግዚኣብሔር ይመስገን። ንቁሩብ ደቂቕ ኣብ ግዜና ኢና ዘለና፣ ጸሊና ኣመስጊንና ክንውድእ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። ብኩለንተናና ንኡ ክንወፊ እግዚኣብሔር ይባረኽ። እስኪ ገዛእ ርእስና እንዳሃብና ምስ ጎይታ እናተዘራረብና ኩሉ ሰብ እግዚኣብሔር ይባረኽ። ሕጂ ይጸሊ፣ እግዚኣብሔር ይባረኽ። ምንም ዝረአ ነገር የለን። እግዚኣብሔር ይባረኽ። የዳውና ዘርጊሕና ምስ ጎይታና ንዘራረብ። እንዳመስገናዮ ናብኡ ንገስገስ፣ በኢየሱስ ስም ብመንፈስ ንገስገስ የሕዋት። ሃሌሉያ፣ ሃሌሉያ፣ ሃሌሉያ። እንካ ሕጂ እውን ህይወተይ ታዘላትኒ ኣይኹነኒ። እንካ ሕጂ እውን ህይወተይ ታዘላትኒ ንዓኻ ዘይከውን ኣይኹነኒ። ኩለንተናይ ንስኻ ውረሰኒ። እንካ ሕጂ እውን ህይወተይ እንካ ታዘላትኒ ንዓኻ ዘይከውን ኣይኹነኒ። ኩለንተናይ ንስኻ ውረሰኒ። ንዘምሮ ጸሎትና ኮይኑ ናይቲ ቃል ምላሽ ሃሌሉያ ንሃቦ። እግዚኣብሔር ይባረክ። ብኩለንተናና ንሱ ይንገስ፣ ብኩለንተናና ንሱ ይኽበር፣ ንሱ ይኽበር፣ ንሱ ይንገስ። ሃሌሉያ። ውረሰኒ፣ ውረሰኒ፣ ኩለንተናይ ውረሰኒ። ወንነኒ፣ ወንነኒ፣ ኩለንተናይ ወንነኒ፣ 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 ኩለንተናይ ወንነኒ። እስኪ ዘይዝምር ሰብ ኣይሃሉ፣ ሕጂ እውን ደጊምና። እንካ ሕጂ እውን ህይወተይ እንካ ታዘላትኒ ንዓኻ ዘይከውን ኣይኹነኒ። ክብረትና ይውረስ። ግን መወዳእታ ከምዚ ንበሎ፣ ካብ መረጽካኒ ዕጣን ካተን መቅደስካ ኣትየ ተመስገን ክብል፣ እዚ ካብ ኮነ ጻውዒት ናተይ፣ ከምልኸካ እየ ምሉእ ዘመነይ። ካብ መረጽካኒ ዕጣን ክኣተን መቅደስካ ኣትየ ተመስገን ክብል፣ እዚ ካብ ኮነ ጻውዒት ናተይ፣ ከምልኸካ እየ ምሉእ ዘመነይ። ግዜ ክብለካ ደጋጊመ የልዕሎ ስምካ። ኩሉ ግዜ ክበር ይብለካ፣ ደጋጊመ የልዕሎ ስምካ። ኣይደክምን ኣትየ መቅደስካ፣ ሓድሽ ሓድሽ ክብሪ እንድዩ ዘሎካ። ኣይደክምን ኣትየ መቅደስካ፣ ሓድሽ ሓድሽ ክብሪ እንድዩ ዘሎካ። ንጉሰይ፣ ሃሌሉያ። ዘላለም ግበዘኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ፣ ንስኻ ክትገብረኒ ኣንዝካ፣ ዘመነይ ከሕልፎ ኣብ ትሕቲ እግርኻ፣ ንስኻ ክትገዝኣኒ ኣነ ግዛእካ፣ ምውዓለይ ክኾነለይ ኣብ ትሕቲ እግርኻ። እንካ ሕጂ እውን ህይወተይ፣ እንካ ሕጂ እውን ዘለኒ፣ እንካ ሕጂ እውን ህይወተይ፣ እንካ ሕጂ እውን ዘለኒ፣ እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩለንትናይ ንስኻ ውሰድ። ኣሜን። እግዚኣብሔር ይባረኽ። ቅድሚ ምውዳእና፣ ምናልባት ሎም መዓልቲ ህይወቱ ንጎይታ ዘይሃበ ሰብ፣ ብኹለንትናይ ኣነ ንጎይታ ክነብር እየ ዝደሊ፣ ዝተረፈ ዘመነይ ክብል ዝደሊ ሰብ፣ ብእምነት ብንስሓ ናብ እግዚኣብሔር ክመጽእ ዝደሊ ሰብ እንተሎ፣ ንኡ ዕድል ከይሃብና ክንውዳእ ኣይንደልን። ካልኦት ኩላትና እንዳጸለና እንዳመስገና፣ እግዚኣብሔር ይባረኽ፣ የዒንትና ኣሚትና፣ ከምዚ ዓይነት ሰብ እንተሎ፣ ሎሚ ክውስን ዝደሊ ሰብ፣ እግዚኣብሔር ይባረኽ። ሃሌሉያ። የእዳውኩም ኣርእዩን እሞ ንምልክት ክንጽልየልኩም። እግዚኣብሔር ይባረኽ። ኩላትና ከምኡ ኢልና ኢና መጺና። ዘሕፍር ነገር የለን። እግዚኣብሔር ይባረኽ። ከምኡ ዓይነት ሰብ እንተሎ ሎሚ። ሃሌሉያ። ሃሌሉያ። ብኣራ መስጊንና ክንውድእ ኢና። ቅዱስ ኣቦ፣ ብጎይታ ብክርስቶስ ኢየሱስ ስም ስለ ዝጸንሓና ግዜ ኩሉ ነመስግነካ ኣለና። ስለ ዝነበረና ናይ ኣምልኾ ናይ ዝማሬ ግዜ ስምካ ይባረኽ። ንስኻ ረዲእኻና ኣብ ቅድሜኻ ደው ክንብል፣ ክነመስግነካ፣ ክንዓጥነልካ እግዚኣብሔር እዚ ዕድል ስለ ዝሃብካና ተመስገን። ስለ ህያው ቃልካ እውን ነመስግነካ ኣሎና። ስለቲ ዝመጸና ቃል ነመስግነካ። ብእምነት ድማ እግዚኣብሔር ኣቦዬ ምስ ነፍሲ ወከፍና ተወሃሂዱ ክጠቕመና፣ 30፣ 60፣ እግዚኣብሔር 100 ኣብ ህይወት ነፍሲ ወከፍና ክፈሪ በኢየሱስ ክርስቶስ ስም ንጽሊ ኣሎና። ጎይታ ንነፍሲ ወከፍና ክትድግፈና፣ ኣነን ዘሎንን ኩሉን ናይ ጎይታ እዩ ክንብል፣ ብምልኣት ድማ ኩለንተናና ክንህበካ ክንክእል በኢየሱስ ክርስቶስ ስም ክትረድኣና ጸሊ ኣለኹ። እግዚኣብሔር ኣምላኽና ስለ ኩሉ ተመስገን። ክብሪ ንኣኻ ይኹን። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ሰላሙ ድማ ይሃብኩም፣ ገጹ የብርሃልኩም፣ ኣብ ትኸድዎ ዘበለ ኩሉ ንሱ ይቀድመልኩም። ደጌታት ጸላእትኹም በኢየሱስ ስም ውረሱ። ናትኩም ዝኾነ ዘበለ ኩሉ ብኣምላኽ ድተሃለወ ድተባረኸ ይኹን። ብርሃንኩም መመሊሱ ይድመቅ። ሰሙንኩም ዝተባረኸ ይኹን። ኣምላኽ ይባርኩም። ብሰላም ኪዱ።